በኢየሱስ ተሲእና ክንቃወም ኢና። ክንቃወም ኢና። ሎም መዓልቲ ዝውቃዕ መንፈስ እንታይ ክግበር እዩ? ክውቃዕ እዩ። ኣሜን። ዝውቃዕ መንፈስ ክውቃዕ እዩ። ዝህረም መንፈስ ክህረም እዩ። ኣቦ በኢየሱስ ክርስቶስ ሕያው ስም ጠንቆላ በኢየሱስ ንወግኦ ኣለና። መርገም ንወግኦ ኣለና በኢየሱስ ስም። በኢየሱስ ክርስቶስ ሕያው ስም። በኢየሱስ ስም። ዘባዓዘዝ መንፈስ በኢየሱስ ስም። ትኽስ ዘምጽእ መንፈስ በኢየሱስ ስም። በኢየሱስ ክርስቶስ ሕያው ስም። ሓደ ሓደ ግዜ ፍዝዝ ምስ በልካ፣ እቲ ምፍዛዝካ ናይ ደይ ምብላዕካ፣ ናይ ደይ ምስታይካ ኣይኮነን። መንፈሳዊ ዓለም እቲ ኣየርካ እንታይ ይኸብደካ ስለ ዘሎ? ይኸብደካ ስለ ዘሎ እዩ። ስለዚ ሎም መዓልቲ ክንገብሮ ኢና፣ ክንቃወሞ ኢና። ክትበራበር ክትክእል ኣለካ። ኣሜን። ኣቦ በኢየሱስ ክርስቶስ ሕያው ስም ቃል ኣምላኽ ንምስማዕ፣ ንምምላኽ፣ ኣብ ቤት ኣምላኽ መጺኡ ዝዓዪ ኩሉ ናይ ጽልማት መናፍስቲ በኢየሱስ ስም ንረግሞ ኣለና። በኢየሱስ ስም ንምትኖ ኣለና። በኢየሱስ ስም ዝተበተነ ይኹን። የሱስ ክርስቶስ ጎይታ እዩ። ኮፍ በሉ። ሃሌሉያ። ኣገልጋሊ ዮሃና በሃል፣ ካብታ ኣብ ክርስቶስ ዘላ መንግስትን ትዕግስትን መማቕልትኹም። ኣሜን። የሱስ ክርስቶስ ጎይታ እዩ። ብዙሕ ግዜ መንፈሳዊ ነገር ክነስተውዕል ተዘይክኢልና ብዙሕ ነገር ክሓልፈና እዩ። መንፈሳዊ ነገር ኩሉ ግዜ እንታይ የድልየ? እስከ መንፈሳዊ ምስትውዓል የድልየ ይበሉ። ያ፣ እቲ ጸገም እንታይ እዩ? ቅድሚ ሰለስተ ሰሙን ኣከባቢ ክኸውን ሓደ ራእይ ይርኢ እሞ ናብዚ ማሕበርና እንታይ ኣቱ? ትኪ ይኣቱ። እዚ ትኪ እንታይ እዩ ምስ በልኮ ጎይታ ዘደክም ዘባዓዝዝ መንፈስ እዩ። ሰልችካ ኣይኮንካን ደቂስካ ኣብ ገዛኻ ትተርፍ። ስፒሪቹዋል ዓለም ንኸይትድስእ፣ ንቤት ኣምላኽ ንኸይትመጽእ እንታይ ስለ ዝግበረልካ ኩሉ ግዜ ስለ ዝስርሓልካ እዩ። እንድሕር ዘይበርሃልካ ግን እንታይ ክመስለካ እዩ? ትማሊ እኮ እየ ኣምስየ ደቂሰ። ከምኡ ግን ኣይኮነን። መንፈሳዊ ነገር ምስትውዓል የድልየ። ኣሜን። ካብ ህይወትኩም ኩሉ ግዜ ዝሕልሕል ተልኩም እንታይ ኮይነ እየ ዝሕል ዘለኹ? እንድሕር ዘይሞቐኩም መንፈስ ኣምላኽ ክመጽእ ከሎ ግዜ፣ ቃል ኣምላኽ ክመጽእ ከሎ ኩሉ ግዜ እንታይ ክትኮን ክትክእል ኣለካ? ሬዲ ክትኮን ኣለካ። ኣሜን። ሃሌሉያ። እንካ ህይወተይ እንካ ክበረሉ ኢኻ፣ ህያው ቅዱስ መስዋእቲ ገይረ ኣቕርበልካ። ከምቲ ንስኻ ትደልዮ፣ ከምቲ ናይ ልብኻ፣ ጎይታ ተጠቐመለይ ንኽብርኻ። ተዛርዎ። እንካ ህይወተይ እንካ ክበረሉ ኢኻ፣ ህያው ቅዱስ መስዋእቲ ይኹነልካ። ከምቲ ንስኻ ትደልዮ፣ ከምቲ ናይ ልብኻ፣ ጎይታ ተጠቐመለይ ንኽብርኻ። ቬላራ ዱቨነሞስ። ኣቦ በኢየሱስ ክርስቶስ ሕያው ስም ሎሚ ንጉባኤና ክዛረቦ እጽሊ ኣለኹ። ነፍሲ ወከፍ ሰብ ሎም መዓልቲ ክትዛረብ እጽሊ ኣለኹ። ኣቦ በኢየሱስ ስም ቃልካ ሎም ኣብ መንጎና ክዝራእ፣ ኣብ መንጎና ክዓይ፣ ኣብ መንጎና ክሰርሕ። ኣቦ በኢየሱስ ስም እቲ ሃደሽደሽ ዘብል ቃልካ፣ እቲ ኩነታት ዝልውጥ ቃልካ፣ እቲ ሰባት ዝልውጥ ቃልካ ሎም ኣብ መንጎና ክዘርእ እጽሊ ኣለኹ። ኣቦ በኢየሱስ ክርስቶስ ሕያው ስም ንዓይ ባርያኻ ድማ ክትረድኣኒ ብመንፈስካ ክዛረብ በኢየሱስ ስም። ንሰማዕቱ ንበረኸት ዝኸውን ክዛረብ ጸጋኻ ክተብዝሓለይ፣ ረድኤትካ ክተብዝሓለይ እጽሊ ኣለኹ። ጎይታይን ኣምላኸይን ከናፍረይ ክትሕሉ እጽሊ ኣለኹ። ብነገር ኩሉ ክብሪ ንስኻ ውሰድ። በኢየሱስ ስም ኣሜን። የሱስ ክርስቶስ ጎይታ እዩ። እግዚኣብሔር እዚ መልእኽቲ ካብ ዝህበኒ ኣስታት ሓደ ወርሒ ሓሊፉ ኣሎ። እዚ መልእኽቲ ድማ ነዛ ቤት ክመጽእ እንከሎ ስለ ሓደ ነገር እግዚኣብሔር ተዛሪቡ። እንታይ እዩ ኸዓ ዝብል? ኣብ ኣይሁድ ብዙሓት በዓላት ኣለዉ። እግዚኣብሔር ከብዕልዎ ዝግብኦም እንታይ ዝሃቦም በዓላት ኣለዉ። ሓደ ካብቲ በዓላት እንታይ ዝበሃል እስከ ትፈልጡ ዲኹም? ምሕዳስ ቤተ ኣምላኽ ዝብል ማለት እዩ። ኣሜን፣ ኣሜን። ሓደ በዓል እንታይ እዩ ካብቲ ዓበይቲ በዓል? ምሕዳስ ቤተ ኣምላኽ። እግዚኣብሔር ድማ ሎሚ ነዛ ማሕበር ብመንፈስ እንታይ ገይሩ ክገብራ ደልዩ? ክሕድሳ ደልዩ። ኣሜን። ህይወት ነፍሲ ወከፍ እንታይ ክገብር? ክሕደስ። ሎሚ ካባኹም ዝተወስደ ዘበለ ኩሉ ሪስቶር ክኸውን እዩ። እግዚኣብሔር ክሕድሶ እዩ። ካባኹም ዝተወስደ ዘበለ ብምሉእ ናይ እግዚኣብሔር ነገር እንታይ ክገብር እዩ? ክሕደስ እዩ። ኣሜን። ምኽንያቱ ሓደ ካብቲ ባህሪ እግዚኣብሔር እንታይ ምዃኑ ትፈልጡ ዲኹም? እግዚኣብሔር ይፈጥር። ዘፍጥረት ምዕራፍ 1 ክዛረብ ከሎ እግዚኣብሔር እንታይ ኢሉ? ኣምላኽ ድማ ሰማይን ምድርን እንታይ ገበረ? ፈጠረ። ብድሕሪኡ እንተ ደኣ ርኢኹም እግዚኣብሔር ክፈጥር ኣይትርእን ኢኹም። እንታይ ክገብር? ክሰርሕ ኢኹም ትርኢ። ካብቲ ቁጽሪ 2 ጀሚሩ እግዚኣብሔር እንታይ ክገብር? ክገብር ከሎ ኢኻ ትርኢ። ምፍጣር ካብ ዘየለ ናብ ህልው ክመጽእ ከሎ፣ ምስራሕ ድማ ካብቲ ዘሎ እንታይ ክትገብር ከለኻ ማለት እዩ? ካልእ ክትዓዪ ክትሰርሕ ከለኻ ማለት እዩ። ስለዚ እግዚኣብሔር ኣብ ዘፍጥረት ምዕራፍ 1 ቁጽሪ 1 እንታይ እዩ ዝብል? ኣምላኽ ብመጀመርያ ሰማይን ምድርን እንታይ ገበረ? ፈጠረ ምስ በለ ኣብ ቁጽሪ 2 እንታይ እዩ ዝብል? ምድሪ ድማ ጥራያን በረኻን ነበረት። ኣብቲ ቁጽሪ 2 ጀሚሩ ሽዑ ኣብቲ ምድሪ እግዚኣብሔር እንታይ ክገብር ጀሚሩ? ምትዕርራይ ከምጽእ ጀሚሩ፣ ሪስቶሬሽን ከምጽእ ጀሚሩ እግዚኣብሔር። ስለዚ እግዚኣብሔር ሓደ ካብቲ ባህሩ ብዙሕ ሰብ ዘይተረድኦ እንታይ ይገብር? ይፈጥር ጥራይ ኣይኮን፣ እንታይ ደኣ? እንታይ ከኣ ይገብር? ሪስቶር፣ እንታይ ከኣ ይገብር? የሐድስ ድማ እግዚኣብሔር። ኣሜን፣ ኣሜን። ሎም መዓልቲ ዝሕደስ ሰብ ኣሎ። ሎም መዓልቲ ዝሕደስ ነፍሲ ኣላ። ሎም መዓልቲ ዝሕደስ ነፍሲ ኣሎ። ሎም መዓልቲ ሪስቶር ዝኸውን ሰብ ኣሎ። ዝነቅሕ ሰብ ኣሎ ሎም መዓልቲ። ምኽንያቱ ባህሪ ናይ እግዚኣብሔር እንታይ ምዃኑ ትፈልጡ ዲኹም? ሓደ ካብቲ ዝገበሮ ነቲ ዝሰርሖ እንታይ ገብሮ እግዚኣብሔር ምስልኩም? ይሕልዎ እዩ እግዚኣብሔር። እንታይ ገብሮ ኢለ? ይዕቅቦ እዩ እግዚኣብሔር። እንታይ ገብሮ? ይዕቅቦ። ብድሕሪኡ እግዚኣብሔር እንታይ ይገብር? ነቲ ዝዓቀቦ ድማ ኮንሲስተንትሊ መታን ክነብር እንታይ ገብሮ ምስልኩም? ኣብ ዕብራውያን ምዕራፍ 1 ቁጽሪ 3 ክዛረብ ከሎ ንሱ ናይ ክብሪ ነጸብራቕን ቅጽል ባህሪን ከሎስ እንታይ ኢሉ? ንብዘሎ ድማ ብሓይሊ ቃል እንታይ ገይሩ? ጸይሩ ዝብል ቃል ኣሎ። እቲ ጸይሩ ማለት ኣብ ኤግዚስተንስ ክመጽእ ገዲፍዎ ማለት እዩ። እዚ ኩሉ ኣብ ምድሪ ዝግበር ዘበለ እግዚኣብሔር ሓንሳእ ምስ ፈጠሮ ክሳዕ እቲ መዓልቲ ፍርዲ ዝህቦ እንታይ እዩ ዝገብር? ኤግዚስት ክገብር ዝገብሮ እግዚኣብሔር ባዕሉ እዩ ማለት እዩ። ስለዚ ንሕና ድማ እግዚኣብሔር ምስ ፈጠረና፣ ምስ ወደቕና፣ ደጊሙ ምስ ተንሳእና ወይ ከዓ ምስ ኣድሓነና እግዚኣብሔር ንዓና ዝሃቦ ብዙሕ በረኸታት ኣሎ። ብጣዕሚ ብዙሕ በረኸት፣ ብጣዕሚ ብዙሕ ነገር እግዚኣብሔር ኣብ ህይወትና ገይሩ እዩ። ግን እንታይ መሲልኩም? ኣማኒ ወይ ብዕሽነቱ ወይ ብሸለልትነቱ ወይ ብብዙሕ ነገር ሰይጣን መጺኡ እንታይ ክገብሮ ይኽእል እዩ? ክሰርቆ፣ ክሓርደሉ፣ ከጥፍኣሉ ይኽእል። መጽሓፍ ክዛረብ ከሎ ከምኡ ኢሉ። ኣብ ወንጌል ዮሃንስ ምዕራፍ 10 ቁጽሪ 10 ጎይታ ክዛረብ ከሎ እንታይ ኢሉ? ሰራቒ እንታይ ክገብር? ክሰርቕ፣ ክሓርድ፣ እንታይ ክገብር? ከጥፍእ እዩ ዝመጽእ ኢሉ። ኣነ ግና ህይወት ምስ ትርፉ ክህበኩም እየ ዝመጻኹ። ስለዚ ብዕሽነትኩም ወይ ድማ ብሸለልትነትኩም ወይ ድማ ብምድቃስኩም ሰይጣን ካባኹም ዝወስዶ ተሃልዩ ሎም መዓልቲ እግዚኣብሔር ሪስቶር ክገብሮ እዩ። ኣሜን፣ ኣሜን። ሎሚ እግዚኣብሔር ከሐድሶ እዩ። ካባኻ ዝተወስደ ብዙሕ ነገር፣ ካባኻ ዝተወስደ ዘይተረዳእካ ተሃልዩ ሎም መዓልቲ ናብ ምስትውዓል ክትመጽእ ኢኻ። ሎም መዓልቲ ናብ ምስትውዓል ክትመጽእ ኢኺ። ምኽንያቱ እግዚኣብሔር ሓደ ባህሪ እንታይ ስለ ዝኾነ ኢልና ሪስቶር። ኣብ ምዕራፍ 21 ራእይ ዮሃንስ ተደኣ ኸይድኩም እንታይ ይገብር ኣለኹ ኢሉ? እነሆ ሓድሽ ሰማይን ሓድሽ ምድርን እንታይ የሐድስ እዩ ዘሎ እግዚኣብሔር። ሓደ ካብቲ ባህሪ እግዚኣብሔር ነፍሲ ወከፍ ክርድኦ ዝግብኦ እንታይ ምዃኑ ትፈልጡ ዲኹም? ምሕዳስ። ሎሚ ናይ ገሌኹም መሰዊኹም ክሕደስ እዩ። ናይ ገሌኹም ጥዕናኹም ክሕደስ እዩ። ናይ ገሌኹም በረኸትኩም ክሕደስ እዩ። ምኽንያቱ ቃል ኣምላኽ ከምኡ እዩ ዝምህር። ዮሴፍ ወይ ድማ ያዕቆብ ብምጥፋእ ዮሴፍ ንኣስታት 20 ዓመት ይኸውን ተስፋ ምስ ቆረጸ፣ ሓደ መዓልቲ ግን ዮሴፍ ወድኻ እንታይ ኣሎ ኢሎሞ? ብህይወት ኣሎ ኢሎሞ። ዮሴፍ ወድኻ ገዛኢ ናይ መን? ናይ ግብጺ፣ ናይ መላእ ግብጺ ሲ ንሱ እንታይ ኮይኑ? ጎይታ፣ ኣመሓዳሪ ኮይኑ ምስ በልዎ ከመይ ገይሩ ይኸውን ዮሴፍ? ሓደ መዓልቲ ግን ፈርዖን ኬድካ ዘድልዮም ዘበለ ኩሉ ኣኽሎም ኢልዎ ንዮሴፍ። ዮሴፍ ድማ ሰረገላታትን ኣእዱግን ኣንስትዮን ተባዕትዮን ብዙሕ ጽዒኑ ናብ በረኸት ናብ ያዕቆብ ምስ ሰደደ፣ ሽዑ ያዕቆብ እተን ሰረገላታት ዮሴፍ ዝለኣኸን ምስ ረኣየ መንፈሱ ድማ እንታይ ግበረ ኢሉ? ተሓደሰ ኢሉ። ሎም መዓልቲ መንፈስኩም ዝሕደስ ሰባት ኣለኹም። ሎም መዓልቲ መንፈስኩም ዝሕደስ ሰባት ኣለኹም። መንፈስካ ትሕደስ ሰብ ኣለኻ ኣብ ማእኸልና። ምኽንያቱ እግዚኣብሔር እንታይ ይገብር መሲልኩም? ጸጋ ይለቅቕ እሞ እንታይ ይገብር? ይሕድሰካ። ምሕዳስ ክኸውን ሎም መዓልቲ ብህይወትኩም፣ ኣብ ነገራትኩም ምሕዳስ ክኸውን። ብዙሕ ግዜ ክነግረኩም፣ ሰይጣን ብርቱዕ ስለ ዝኾነ ኣይኮነን ጉዳያት ካባኻ ዝወስድ። ወይ ብሸለልትነትካ እዩ፣ ወይ ብዕሽነትካ እዩ፣ ወይ ብዘይምፍላጥካ እዩ። እንታይ እዩ ዘርኢ? እቲ ሰይጣን ኣብ ህይወትና ተዓዊትሉ ዝብሎ ጎደሎ ሃጓፍ ኣለና ንብሎ ኩሉ ኣንጎሎ ናይ ህይወትና፣ ኮርነርስ ናይ ላይፍ፣ እንታይ ዘርኢ? ንኣምላኽ ዘይንፈልጠሉ ብርሃን ምጉዳልን ዳርክነስ ኣብኡ ምዕያዩን ዘርኢ። ካብ ንኣሽቱ ነገራት ጀሚርኩም፣ ካብ ቅንኣትኩም ጀሚርኩም፣ ንኣምላኽ ዘለኩም ቅንኣት እንድሕር ደኣ ጎዲሉ፣ ሰይጣን እንታይ ገይርካ ማለት እዩ? ቅንኣትካ ወሲድዋ። ንስኻ ምስ ሓውኻ ተቐየምካ፣ ምስ ሓፍትኻ ተቐየምካ፣ ኣብ ገለ ምስ ቸርች ተዃራርኻ እዩ ዝመስለካ። ኣብ መወዳእታ ግን ንኣምላኽ ዘለካ ቅንኣት እንታይ ገይርካ? ግርህነትካ። ከምኡ ኢሉ መጽሓፍ ክዛረብ ከሎ፣ ኣብ ቆሮንጦስ ጳውሎስ ክጽሕፈሎም ከሎ፣ ከምቲ ሰይጣን ንሄዋን ብግርህነታ እንታይ ግበራ? ዘስሓታ። ንኣምላኽ ዘለካ ግርህነት ተጥፍእ፣ ንቤት ኣምላኽ ዘለካ ግርህነት ተጥፍእ፣ ንኣምላኽ ንኣሕዋትካ ዘለካ ፍቕሪ ተጥፍእ። ፈቲኻ ኣይኮንካን። እንድሕሪ ኩሉ ግዜ ቅልስካ ስጋዊ ኮይኑ ምስ ሰብ ኢኻ ትሪኦ። መንፈሳዊ እንተኾይኑ ግን፣ ፈሊጠካ ኣለኹ ኢኻ ትብሎ። ነቒሐልካ ኣለኹ። ውዲትካ እንታይ ገይረ ኣለኹ? በሪህለይ ኣሎ። That's why መጽሓፍ ክዛረብ ከሎ፣ ንሕና ግና ንውዲት ሰይጣን እንታይ ንገብሮ ኢና ኢሉ? እንታይ ንገብሮ ኢና? ኣቱም ሰባት ምሳይ ኣለኹም ዲኹም? እንታይ ንገብሮ ኢና? መንፈሳዊ ተኾንካ ኣይትስሕቶን ኢኻ። ምኽንያቱ ኣቐዲምካ ኢኻ ተስተውዕል። እቲ ጉዳይ ናይ ስጋን ደምን ኣይኮነን። እቲ ጉዳይ መንፈሳዊ ጉዳይ እዩ። ኣብ ቤት ኣምላኽ መጺኻ ናይ መን ኢኻ ትዛረብ ዘለኻ? ቤት ጎይታ፣ ናይቲ ኩሉ ዝኽእል ሰማይ ምድርን ዝፈጠረ እግዚኣብሔር። ንስኻ ናይ ጎይታ ኢኻ። ኩሉ ግዜ ሓደ ነገር ክነግርኩም ኣሕዋተይን ኣሓተይን፣ እግዚኣብሔር ንሰይጣን ምስ ደርበዮ፣ እቲ ዘጉህዮ ንሰይጣን እንታይ ምዃኑ ትፈልጡ ዲኹም? ኩሉ ግዜ ብምሕረት ኣብ ቅድሚ እግዚኣብሔር ስለ ንነብር ንሕና እዩ። እዚ መጽሓፍ ክዛረብ ከሎ ዘርኢ ኣብርሃም ደኣ ኣልዓሎም እምበር ዘርኢ መላእኽቲ ኣይገበሮም ኣየልዓሎምን ክብል ከሎ፣ ኩሉ ግዜ ዘርኢ መላእኽቲ ኣይለዓሉን እዮም። ናብ ምድሓን ዕድል ኣይወሃቦምን እዩ። ሓደ ካብቲ ዘጉህዮ ንሰይጣን ንሱ እዩ። ስለዚ ንእግዚኣብሔር ከጉህዮ እንተ ደኣ ኮይኑ ንዓኹም ብምትንካፍ እዩ። ንዓኻ ብምትንካፍ፣ ጉዳይካ ብምሓዝ፣ ኣብ ቅድሚ እግዚኣብሔር ንስኻ ክትበኪ፣ ክተልቅስ፣ ክትጉሂ ከለኻ፣ ሽዑ ንእግዚኣብሔር ዘሕዝኖ ኣሕዋተይን ኣሓተይን። እግዚኣብሔር ሓደ ካብቲ ዝጸልኦ ንኣማሌቅ ከጥፍኦም ዝደለዮ ምኽንያት፣ ዋላ ሓደ ዘይፈልጥ ጨቕላ ወይ ከዓ ውላድ ህፃን ንመስዋእቲ የዳልዉ ስለ ዝነበሩ እዩ። በዚ ነገር እዚ ዝጉህ መን መሲልኩም? እግዚኣብሔር። በደል ኣብ ዘይብሉ ሰብ፣ ፊውቸር ደስቲኒ እግዚኣብሔር ኣብ ዝጸሓፈሉ ሰብ ከመይ ጌርካ ብሓዊ ተሕልፎ? መልክዕን ምስሊ ኣምላኽን ከመይ ጌርካ ብሓዊ ተሕልፎ? ስለዚ እግዚኣብሔር ዝጉህ ማለት፣ ስለዚ ኣማሌቅ ምንባሩን ዘይምንባሩን ኣብ ቅድሚ ኣምላኽ ጓህ ተዘይኮይኑ ዝውስኾ ነገር የለን ማለት እዩ። እዚ ኣሕዋተይን ኣሓተይን፣ ሎሚ መዓልቲ ኢኻ ሪስቶር ትገብር ዲኻ? እግዚኣብሔር ሪስቶር ገብረካ እዩ። ሎሚ መዓልቲ ሪስቶር ገብረካ እዩ እግዚኣብሔር። ምሕዳስ ናይ እግዚኣብሔር እዩ። ኣሜን፣ ኣሜን። እግዚኣብሔር ሓደ ካብቲ ባህሪኡ እንታይ ኢለኩም? ምሕዳስ። ምናልባት ግዜኻ ተበሊዑ፣ ግዜይ ዘመነይ ተበሊዑ ትብል ኣለኻ፣ እግዚኣብሔር ግዜ ይመልስ እዩ። ግዜ ይመልስ እግዚኣብሔር። ምናልባት 20 ዓመት ይመልሰካ ይኮን፣ እንታይ ደኣ ኣብ 20 ዓመት ክትገብሮ ዝግባእካ ኣብ ሓንቲ ዓመት ከም ትገብሮ ይገብረካ እግዚኣብሔር። ሪስቶር ይገብረካ እግዚኣብሔር። እግዚኣብሔር በቲ ካልእነቱ እንታይ ይገብረካ? የፍጥነካ ማለት እዩ። ምርኮታትካ እንታይ ይገብሮም? ይመልሶም። ኣሜን፣ ኣሜን። እስከ ገና በሉ፣ ገና በሉ። እግዚኣብሔር ምሳይ ስለ ዝኾነ በሉ፣ ገና በሉ። እግዚኣብሔር ክሰርሕ እዩ። ከገርመኩም መጽሓፍ ክዛረብ ከሎ እንተስተውዒልናሉ ሲ፣ ካብ ደቂ እታ ዝወለደት እታ ዝመኸነት እንታይ ገበራ ኢሉ? እታ ዝመኸነት፣ ደቂ እታ መኻን እንታይ ገይሮም? በዚሖም። ሃው! ሓደ ሓደ ግዜ መንፈሳዊ ቴክኖሎጂ ኣይንፈልጦን ኢና ኣሕዋተይን ኣሓተይን። ኣምላኽ ዝሰርሓሉ መንፈሳዊ ኣሰራርሓ ኣይንፈልጥን ኢና። ኣምላኽ ካብ ዝሰርሓሉ መንፈሳዊ ኣሰራርሓ ድማ ሎሚ መዓልቲ ክነግረኩም መጺአ ኣለኹ። ብዙሕ ግዜ በረኸትካ ዝተወስደ ስለምንታይ መሲልካ? ንቤት ኣምላኽ ምሃብ ገዲፍካ ምሕሻሽ ስለ ዘብዝሓኻ እዩ። እግዚኣብሔር ነቲ ናትካ ነገር ክባርኾም ዝደለየስ መጀመርያ እንታይ ግበር ኢሉ? ናባይ ኣምጽኣዮ። እግዚኣብሔር ተዘይባሪኽዎ ነገራትካ ኣይባረኽን እዩ። ዋላ ጸዕሪ ኢልካ ዋላ ጸልሕ ደር፣ it's not about running። ብዛዕባ ምጉያይ ኣይኮነን እቲ ጉዳይ። ብዛዕባ ኢድ ኣምላኽ፣ መንፈስ ኣምላኽ ምብራኽ እዩ እቲ ጉዳይ። ኣምላኽ ኣብ ብሉይ ኪዳን ካብቲ 100 ከዓበት፣ ካብቲ 100 ዝረኸብኩሞ እንታይ ግበሩ ኢልዎም? 10 ናብ ቤተይ ኣምጽኡ ኢልዎም ኣይበሎም። ስለምንታይ ኢልዎም? ይጎድሎ ስለ ዝኾነ። ባይ ዘ ወይ፣ ንመጀመርያ ግዜ እግዚኣብሔር ፈትኑ ዝበለ ብኸምኡ እዩ። ናባይ ዕሽርኩም ኣምጽኡ እሞ ኢልዎም። ሽዑ እንታይ ግበሩኒ? መሳውቲ ሰማይ ከፊተ እንታይ ተዘይገርኩም? ተዘይባሪኸኩም። እግዚኣብሔር ፈትኑኒ፣ ተዓዘቡኒ እንተ ደኣ ኢሉሲ፣ something wrong ኣሎ ባኻ ማለት እዩ። ባይ ዘ ወይ፣ ክልተ ነገር ክመኸረኩም። ቀዳማይ፣ ንእግዚኣብሔር ኣይትፈትንዎ፣ ንቓል ኣምላኽ ግን ፈትንዎ። ናይ ብሓቂ እዚ ቃል እዚ ሓቂ ድዩ? እዚ ቃል እዚ ከምኡ ድዩ? እዚ ቃል እዚ ብርግጽ እዚ ቃል እዚ ህያው ድዩ? ይሰርሕ ድዩ? Check it፣ ፈትንዎ። ሽዑ እምነት ክትለማመዱ ኢኹም። የሕዋተይን ኣሓተይን፣ እግዚኣብሔር ሎሚ መዓልቲ ክረድኣና ፈትዩ ኣሎ። ኣሜን፣ ኣሜን። እግዚኣብሔር ሓደ ካብቲ ባህሩ ናብ ምድሪ ክመጽእ ከሎ ወይ ንሰባት ክግለጸሎም ከሎ ርእሱ እዩ መጀመርያ ዝገልጸሎም። እንታይ ኢለ? እግዚኣብሔር ርእሱ እዩ ዝገልጸሎም። ንኣብርሃም ክመጽእ ከሎ ኣነ ኩሉ ዝኽእል እግዚኣብሔር ኣምላኽ ኤልሻዳይ እየ ኢሉ ርእሱ ገሊጹሉ። እንታይ ኢሉ? ኤልሻዳይ፣ ኣነ ኩሉ ዝኽእል ኣምላኽ። ኣምላኽ ናብ ህይወትካ መጀመርያ ክመጽእ ከሎ ርእሱ ክገልጸልካ እዩ ዝመጽእ። ርእሱ ከፍልጠካ። እግዚኣብሔር ንኣብርሃም ክባርኾ ከሎሲ ንየማን ጠሚቱ ንጸጋም ጠሚቱ ካብኡ ዝዓቢ ዘየለ ከም ዘይብሉ ስጋ ርእሰይ ኢልዎ ማለት እዩ። ብርእሱ መሓለ እዩ ዝብል። ስጋ ርእሰይ፣ ብርእሰይ፣ እግዚኣብሔር ብርእሱ ምሒሉ እንታይ ከም ዝገብሮ፣ ከም ዝባርኾ ብርግጽ። ኣሕዋተይን ኣሓተይን፣ እግዚኣብሔር ባሪኽና እዩ። እግዚኣብሔር እንታይ ገይርና እዩ? እስከ ባሪኽኒ ይብሎ ማለት እዩ። ነፍሲ ወከፍ መንፈሳዊ በረኸትኩም ካብ ግዜኹም ጀሚሩ ግን ሪስቶር ዝኾነሉ ነገር ሎም መዓልቲ ክንዛረብ ኢና። እግዚኣብሔር ሎም መዓልቲ ክምዕደና ፈትዩ ኣሎ። እግዚኣብሔር ሎም መዓልቲ ክዛረበና ፈትዩ ኣሎ። ምኽንያቱ ንእስራኤል ሓደ ሽግር ኣጋጢሞም። ዩኤል ክዛረብ ከሎ ኣብ ትንቢት ዩኤል እንታይ ኢሉ? እተን ኣንበጣን ኩብኩብታን ሓሰኻን ጎደቦን ዝበልዐን እንታይ ገበሩ? ዓመታትኩም ኢልዎም። እግዚኣብሔር እንታይ ክገብረኩም እየ? ክኽሕሰኩም እየ። ግን ከመይ ገይሩ እግዚኣብሔር ዝኽሕስ? ሓደ ግዜ እንድሕር ተስተውዕሉ ኮንኩም ኣብ ቀዳማይ ነገስት ኤልያስን ኣክኣብን ኣብ ሓደ ከረን ከይዶም ኤልያስ ጸሎት ጀሚሩ። ኤልያስ ጸሎት ምስ ጀመረ ኤልያስ ነቲ ምስኡ ዝነበረ፣ ነቲ ባርዩ ኬድካ ናብቲ ባሕሪ ጠምት እሞ ደበና ኣሎ ዶ የለን እናበለ ይጽሊ ነይሩ ማለት እዩ ኤልያስ። እቲ ታሪክ ስለ ትፈልጥዎ ብዛዕባኡ ይኮንኩን ክዛረብ ደልየ። እንታይ ግን ክትርድኡ ደልየ መሲልኩም? ሓደ መንፈሳዊ ምስጢራዊ ክትርድኡ ደልየ። እንታይ ገይሩ? ኤልያስ ደጋጊሙ ምስ ጸለየ ኣብ መወዳእታ እንታይ ኢልዎ? ክንዲ ጉንቦ ትኸውን ደበና ርእየ ኣለኹ። በቃ it's finished። እንታይ ሰሚዐ ኣለኹ? ንኣክኣብ መጺኡ እንታይ ኢልዎ? ንኣክኣብ መጺኡ ደሃይ እንታይ ኢልዎ? ብርቱዕ ዝናብ ሰሚዐ ኢልዎ። ደበና እኮ ይረኣየኒ ኤልያስ። ዝረኣየ መን እዩ? ኣብቲ መንፈሳዊ ዓለም ግን ዝሰምዐ መን እዩ? ስለዚ እቲ ዝሰምዖ ድምፂ እንታይ ክሳዕ ዝገብር? ፊዚካል ክሳዕ ክሬት ዝኸውን ናብ ምድሪ ክሳዕ ዝመፅእ ሸውዓተ ግዜ ጸልዩ ማለት እዩ። ዳሕራይ ንኣክኣብ ኢልዎ ምስልኩም ኣክኣብ ሕለፍ ኢልዎ። ውሕጅ ከይዓግተካ እንታይ ግበር? ሕለፍ። ንስኻ ኸ ዳሕና ንዓይ እግዚኣብሔር ኣለኒ። ንዓይ ካልእ ቴክኖሎጂ ኣሎ ንስኻ ዘይትፈልጦ። ንዓይ ናይ ኣምላኽ ካልእ ዝተለማመድክዎ ልምዲ ኣለኒ ንስኻ ዘይትፈልጦ። እስኻ ውሕጅ ከይዓግተካ ብምንታይ ኪድ? ብሰረገላ ንጉስ ኪድ ኢልዎ። ኣነ ግን ብኻልእ ክኸይድ ኢልዎ። ሽዑ መጽሓፍ ክዛረብ ከሎ ኢድ እግዚኣብሔር ድማ ኣብ መን ነበረት ኢሉ? ኣብ ኤልያስ ነበረት እሞ ቀቅድሚ ሰረገላ ንጉስ እንታይ ይገብር ነበረ? ይጎይ ነበረ ማለት እዩ። ሰብ ብናይ ፍጥነት እዩ ንናይ ነገስታት ሰረገላ ዝቐድም ኣነስ ኢድ ኣምላኽ ተዘይኮይና። ኣብ ምድርና ካብቶም ዝፈለጡ ጉያይት ዝበሃሉ ሓደ ዩሴን ቦልት እዩ። ንፈረስ ክቕድሞ ይክእል እዩ። ኣሽንኳይ ንኣፍራስ። ኣሕዋተን ኣሓተን መንፈሳዊ ነገር እንድሕሪ ክንነግረኩም ጀሚርና ክርዳእኩም ከስተስርዑን ኣብኡ ግዜ ክትወስዱን ክትክእሉ ኣለኩም። እዚ እግዚኣብሔር ድማ መሳኹቲ ሰማይ ከፊተ ተዘይባረኩም ዝብሎም ዘሎ ምኽንያት እንታይ? ዝገደፍዎ ነገር ስለ ዘሎ እዩ። መጽሓፍ ቅዱስ ሓደ ካብቲ ዝምህረና ኩሉ እንታይ ምዃኑ ትፈልጡ ዲኹም? There is principles እንታይ ኣለዉ? ስርዓታት ኣለዉ ኣምላኽ ክንገብሮም ዝደልየና። ስለዚ መጽሓፍ ክዛረብ ከሎ ብካልእ ቦታ እንታይ ኢሉ? እግዚኣብሔር ኢሉ ንዘርኣይ ዘርኢ ኢሉ፣ ነተቐላባይ ከ እንታይ ዝህብ? እንታይ ዝህብ? ምግቢ ይህብ ኢሉ። ንዘርኣይ እንታይ ኢሉ? እስከ ዘርኢ በሉ ምሳይ። ንዘርኣይ እስከ እንታይ ኢሉ? ዘርኢ። ንተቐላባይ እንታይ ኢሉ? ምግቢ። እግዚኣብሔር ንዘርኣይ ዘርኢ ንተቐላባይ ምግቢ ዝህበሉ ምኽንያት እንታይ ምዃኑ ትፈልጡ ዲኹም? ጽቡቕ ጌርና ኣይ ዝርዳእኒ ኣብ ሓውሲ ከተማ ኣብ ዓዲ ሰብ ዝዓበኹ እየ። ሰብ ዘርኡ ኣይበልዕን እዩ። ዘርኡ በልዕን እዩ ሰብ። ሓረስታይ ዘርኡ ይበልዕን እዩ። ኣማኒ ግን ብዕሽነቱ ዘርኡ ይበልዕ። ንቤት ኣምላኽ ክወሃብ ዝግባእ ዘርኢ ተበሊዕካዮ you will turn a cycle ክሳዕ ካልእ ዘርኢ እግዚኣብሔር ዝህበካ። ኣነ ክነግረኩም ስለ ዘፍቅረኩም ሓቂ ክነግረኩም እየ። እስከ ሓቂ ንገረና በሉ። እዚ ደይከውን ትምህርቲ ኣይከውን እዩ። ኣምላኽ ኣቦይ ነቶም ዘይህቡ ሃቦም ኢልካ ኣይጽለን እዩ። ከምኡ ዓይነት ትምህርቲ የለን። ከምኡ ዓይነት ጸሎት የለን። ከምኡ ዓይነት ትምህርቲ ኣብ መጽሓፍ ቅዱስ የለን። ነቶም ዝህዳ ኣባርኽ መጽሓፍ ክዛረብ ከሎ እንታይ ኢሉ? እቲ ቆጢቡ ዝዘርእ እንታይ ይገብር? ነቶም ዘይህቡ እግዚኣብሔር ይሃቦም ጽሑፍ ኣሎ ድዩ? ከምኡ ዓይነት ትምህርቲ የለን። መጽሓፍ ክዛረብ ከሎ ካብቲ ጥልቂ ድኽነቶም ኢሎም ንፊልጲ ካበይ ካበይ? ካብቲ ጥልቂ ድኽነቶም ካብታ ዘላትካ ምሃብ። ሓደ ኣነ ብጣዕሚ ዝፈትዎ ኣገልጋሊ ኣሎ። ሽሙ ኣይነግረኩምኒ። እዚ ኣገልጋሊ ካብ ኣሜሪካ ናብ ሓደ ሃገር ከገልግል ከይዱ። ምክንያቱ ጎይታ እንታይ ኢልዎ? ከድካ ንህዝበይ ካብ ድኽነት ክተውፃለይ ኢኻ ኢልዎ። ምእመንካ ድማ ብምሉኦም ጸለውቲ ሚሊዮነራት ገለመለ ሓለፍቲ ዓበይቲ ክኾኑ እዮም ኢልዎ። ሽዑ ነዚ ራእይ ተቐቢሉ ካብቲ ኣሜሪካ ናብ ዓዲ ይምለስ እሞ ኣገልግሎት ይጅምር። ኣገልግሎት ክጅምር ከሎ ኩሉ ግዜ እቶም ሰባት መጺኦም ናይ ኣምላኽ ሰብ ስብከት ጽቡቕ ነይሩ፣ ትምህርቲ ጽቡቕ ነይሩ፣ መዝሙር ጽቡቕ ነይሩ፣ ጸሎት ጽቡቕ ነይሩ፣ ግን ናይ ታክሲ የብልናን ይብልዎ ማለት እዩ። ካብ መን ይጽበዩ ማለት እዩ? ካብቲ ፓስተር ይጽበዩ። ሽዑ እዚ ፓስተር ይህቦም። 2 ዓመት ምስ ወሰደ ግን ዋ ንዓይ ዝበለኒ ኣገልገልትኻ ቢልዮነራት፣ ዓበይቲ ሰባት፣ ዓበይቲ ናይ ኣምላኽ ሰባት፣ ናይ ሰበ ስልጣናት ዝበለኒ ኣምላኽ። እዚ ርእየ ዘለኹ ግን ካባይ ናይ ታክሲ ዝጽበዩ ሰባት። ሕዚ ምስ ጎይታ ግዜ ክወስድ ኣለኒ ኢሉ ምስ ጎይታ ግዜ ወሲዱ። ድሓር ምስ ጎይታ ግዜ ክወስድ ምስ ጀመረ ጎይታ ሓደ መዓልቲ ተገሊጹሉ ማለት እዩ። ጎይታ ንዓይ ከምዚ ኢልካንስ እዚ ድማ ከምዚ ኮይኑ ኢልዎ። ሽዑ እንታይ ኢልዎ ጎይታ ትፈልጡ ዲኹም? ኣነ ሚልዮነራት ገይረ ተሂበካ እስኻ እንታይ ስራሕካ ኢሉ። እስኻ ኢኻ መጀመርያ ምሃብ ትምህሮም፣ ብድሕሪኡ ምስራሕ ትምህሮም፣ እቲ ቃል ኣምላኽ ብምሉእ መሃሮም፣ ሽዑ እንታይ ክትገብሮም ኢኻ? ናብቲ ኣነ ዝረኣኹልካ ራእይ ክትበጽሕ ኢኻ ኢልዎ። ስለዚ ሓደ ሓደ ግዜ ምሃብ ተዘይምሂርናኩም ድኽነት ንምህረኩም ኣለና። ምሃብ ተዘይምሂርናኩም ኣቦታትና እንታይ እዮም ኢሎም? እንካ ዘይለመደ ሃባ መን ኣልመዶ። Am I right? Am I right? ስለዚ ሓደ መንፈሳዊ ፕሪንሲፕል ግራት ከይዘርኣኸሉ ይበቁል ድዩ? እ? ኣብ ቤት ኣምላኽ ከይሃብካ ድማ ዘርእን ብልዕን ኣይመጽእን እዩ። ስለዚ ዘርኢ ምስ ዘርኣኻዮ እንታይ ይኸውን መሲልኩም? ምስ ፈረየ መግብን ዘርእን ይኸውን። እንደገና ካብቲ መግብን ዘርእን ድማ ዘርኢ ተውጽእ። ምኽንያቱ ንሕና ኣብ ዓዲ ክንዓቢ ከለና እቲ ሕርሻ ቀውዒ ምስ ተወደአ፣ መጀመርያ እቲ ዓውዲ ምስ ተወደአ ቀዳማይ ትገብሮ ክነግረኩም፣ ዘርእኻ ትፈሊ፣ ካልኣይ ንድኻ ትህብ፣ ሳልሳይ ቀለብካ ተቐምጥ። ዘርእኻ ኣይትንከፍን እዩ። መንፈሳውያን ኮይና መንፈሳዊ ነገር ክንነግረኩም ግን ሎም መዓልቲ ዘርእኹም ትበልዑ ኣለኹም፣ ሎም መዓልቲ ምስጢር ነግረኩም ኣለኹ፣ ዘርእኹም ከይትበልዑ። ስለዚ ሓደ ሓደ መንፈሳዊ ብለሲንግስ ዝተዓጽወኩም ምኽንያት ዘርእኹም ስለ ትበልዑ እዩ። እዚ ኸዓ እንታይ ስለ ዝኾንኩም? ስለ ዘይተማሃርኩም ጥራይ። ክፉኣት ስለ ዝኾንኩም ኣይኮንኩም። እንታይ ደኣ ይኾንኩም? ስለዚ መጽሓፍ ክዛረብ ከሎ እንታይ ኢሉ ምስሉ? ገሊኣቶም ሲ ፍልጠት ኣምላኽ የብሎም እሞ ሓጢኣት ይገብሩ ኣለዉ እዩ። ጸገም እንታይ እዩ? ፍልጠት ኣምላኽ ዘይምህላው። ሰይጣን ድማ ንነገርካ ዘጥቅዓካ ፍልጠት ስለ ዘይብልካ ጥራይ እዩ። ሓያል ስለ ዝኾነ ኣይኮነን። ኣብ ኤቭሪ ኮርነር ናይ ትደልዮ ነገር እንታይ ጎዲልካ ኣሎ? እስከ ፍልጠት በሉ። እግዚኣብሔር ፍልጠት ይህብ፣ ጥበብ ይህብ፣ ምስትውዓል ድማ ይህብ። ስለዚ ናይ ሪስቶሬሽን ፕሮሰስ መጀመርያ እግዚኣብሔር እንታይ እዩ ዝህበካ? ፍልጠት እዩ ዝህበካ። እግዚኣብሔር ፍልጠት ሂብካ ተኣቢኻ ኸ ወይ ጉድካ። ኣብ መጽሓፍ ቅዱስ ብጣዕሚ ዘፍርሕ ጥቕሲ ኣሎ። እንታይ ይብል መሲልኩም? ፍልጠት ስለ ዝኣበኻ ይብል። እንታይ ስለ ዝኣበኻ? ፍልጠት ስለ ዝኣበኻ ማለት እግዚኣብሔር እንካ ኢልካስ ኣይደልን እየ ትብሎ ማለት እዩ። ፍልጠት ስለ ዝኣበኻ ኣነ ድማ እንታይ ከይትኸውን? ካህን ከይትኹን ኮይኑ እንታይ ገበርካ? ከልከልኩኻ። ኖ፣ ኖ፣ ድሕሪ ንስኻ ንዓይ ክተገልግለኒ ኣይትኽእልን ኢኻ ይብለካ ማለት። ኩሉ ዙርያ ናይ ህይወትኩም ንእግዚኣብሔር ምግልጋል እዩ። ዋላ ትሰርሕሉ ቦታ፣ ዋላ ትሰርሕሉ ሓዳርኩም ከይተረፈ፣ ደቅኹም ምዕባይ ንእግዚኣብሔር ምግልጋል እዩ። ኤኒ ኢፌክት ኣብ ህይወትኩም ዝመጽእ ኣንጻር ኣገልግሎት እግዚኣብሔር እዩ። ዝኾነ ይኹን መከራ ተመጺኩም ኣብ ህይወትኩም ኣንጻር መን እዩ? እስከ ኣንጻር እግዚኣብሔር ይበል እዩ። ምኽንያቱ ንስኻ ናይ እግዚኣብሔር ኢኻ። ንስኻ ጥሪት ኣምላኽ ኢኻ። ናይ ኣምላኽ እግዚኣብሔር ባዕሉ ብደሙ ዓዲጉ ናቱ ዝገበረካ ህዝቢ ኢኻ። ናይ ርእስኻ ኣይኮንካን። ድሕር ናይ ርእስኻ ኮንካ ተጋጊኻ ኣለኻ። ሓደ ግዜ ብቐረባ ሓንቲ ቤተሰበይ ነይራ ማለት እዩ። ብጣዕሚ እየ ዝፈትዋ፣ ብጣዕሚ እየ ዘኽብራ። ሓደ መዓልቲ ትብለኒ፣ "ዮሃና ስማርት እኮ ኢኻ" ትብለኒ። "እንታይ ኮንካ ትምህርቲ ዘይትቕጽል? እንታይ ኮንካ ከምዚ ዘይትገብር? እንታይ ኮንካ ከምዚ ዘይትገብር?" እወ ሓቂ ጽቡቕ ኣለኺ። "እንታይ ኮንካ ከምዚ ዘይትገብር?" ምስ በዝሓኒ ሓደ መዓልቲ እዛ ህይወት ናተይ ኣይኮነትን ኢለ። ከም ደለኽዎ ክገብራ ኣይክእልን እየ። ናተይ ተሓሻ ተወዲኣ እያ። ካብታ ጎይታ ዝተቐበልኩላ መዓልቲ ኣነ ናይ ጎይታ እየ። ከም ፍቓደይ ክኸይድ ኣይክእልን እየ። ናይ መን እየ ኣነ? ናይ ጎይታ። ንስኻ ድማ ናይ ጎይታ ኢኻ። ንስኻ ድማ ናይ ጎይታ ኢኺ። ስለዚ ዝኾነ ነገር ተጎዲሉ ንዓኻ ኣይኮን ጎዲልካ፣ ንጎይታ እዩ ገዲሉ። ሓደ ክተስተውዕልዎ ዝደሊ ነገር ክነግረኩም ኣሕዋተይ ኣሓተይ። ሪስቶሬሽን ኣምላኽ ክህብ ከሎ ኣብ ህይወትኩም መጀመርያ እንታይ እዩ ዝህበኩም? ጥበብ እዩ ዝህበኩም። ኣብቲ ደኺምኩሞ ዘለኹም ኣንግል እንታይ? ምስትውዓል እዩ ዝህበኩም። እዚ ኣሕዋተይ ኣሓተይ ሎም መዓልቲ ምስትውዓል ክህበኩም እግዚኣብሔር ክጽልዩ ኢኹም። ኣሜን። ክባርኸኩም እየ መወዳእታ። ምኽንያቱ ሓደ ካብቲ ክርዳእና ዘሎ ሪስቶሬሽን ማለት እግዚኣብሔር ሓደ ካብቲ ዘሐድሶ ወይ ከዓ ሓደ ካብቲ ዘዐርዮ ነገር ዝተበላሸወ ነገር ምሕዳስ ይኽእል እግዚኣብሔር። ሓዳርካ ተባላሽ እግዚኣብሔር ክዕርዮ ይኽእል እዩ። ሪሌሽንሽፕካ ተባላሽ እግዚኣብሔር ክዕርዮ ይኽእል እዩ። ፋሚሊኻ ይነቃዓትዮ እግዚኣብሔር ክዕርዮ ይኽእል። ኩሉ እግዚኣብሔር እንታይ ይገብሮ እዩ? ሪስቶር ይገብሮ እዩ። ግን እንታይ ኣለዎ መሲልኩም? ፕሪንስፕል ኣለዎ። እዚ ኣሕዋተይን ኣሓተይን፣ ምናልባት ካባኻ ራእይ እንድሕር ተወሲዱ፣ ሕልሚ እንድሕር ተወሲዱ፣ ቃል እንድሕር ተወሲዱ፣ ናበይ ኢኻ ክትምለስ ዘለካ? መሰዊእኻ ክትሕድስ ዘለካ። ምኽንያቱ እግዚኣብሔር ሓደ ትምህርቲ ክምህረና ከሎ ኣብ ቀዳማይ ነገስት ምዕራፍ 18 ተራእየኹሞ፣ ኤልሳዕ፣ ሶሪ፣ ኤልያስ ናይ ኣምላኽ ሰብ ድሕሪ 3 ዓመት ምዕጻው፣ ድሕሪ ምስታ ሰረጴዎ ሰበይቲ ምምጋብ ሓደ ነገር እዩ ገይሩ። እግዚኣብሔር ንኤልያስ ኣብዚ እንታይ ትገብር ኣለኻ ኢልዎ። Which means ኣብዚ ዝጽንሓሉ ግዜ እንታይ ገይሩ እዩ? ኣብቂዑ ስለ ዝኾነ እንታይ ግበር? ተንቀሳቐስ ኢልዎ ማለት እዩ። ኤልያስ ወፂኡ ክንቀሳቐስ ምስ ጀመረ እቲ ናይ ኣክኣብ ሓለቓ ሰራዊት ረኺብዎ። ንስኻ ዲኻ ኢልዎ፣ ኣነ ባዕለይ ኢልዎ። ዳሕራይ እቲ ንጉስ ምስ ኣነ ናይ ኤልያስ ድፍረት ብጣዕሚ፣ ትብዓት ብጣዕሚ እዩ ዝገርመኒ። ንስኻ ዲኻ ንእስራኤል ተዕገርግራ ዘለኻ ምስ በሎስ፣ ኖ፣ ኖ፣ ንስኻን ቤት ኣቦኻን እምበር ሕጊ እግዚኣብሔርን ቃል እግዚኣብሔርን እንታይ ስለ ዝገበርኩም? ስለ ዝረሳዕኹም ኢልዎ ማለት እዩ። ነቲ ንጉስ ክቐትሎን ብህይወት ከንብሮን ዝኽእል እንታይ ኢልዎ? እስኻ ኢኻ፣ እስኻን ሰበይትኻን ገዛኻን ንስኻትኩም ኢኹም ዓመፅቲ ኢልዎ። ሕጂ ግን እንታይ ክገብር? እግዚኣብሔር ኣብ እስራኤል ጽድቁ ክገልጽ ስለ ዝደለየ ነቶም 450 ብግዜ ጥሜት 450 ነቢያት ዝምግቦም እቲ ንጉስ ጥሜት ኮ ኮይኑ ማይ ክደልዩ ኮይኖም ወፂኦም። ሓሰውቲ ነቢያት፣ ንኣምላኽ ዘይፈልጡ ነቢያት። ሓደ ሓደ ግዜ መጽሓፍ ክዛረብ ከሎ እንታይ ኢሉ? ሓሰኻ፣ ጎደቦ፣ ድሕሪ እንታይ ኢሉ? ኩብኩብታት። ኣቱም ሰባት እንድሕሪ ሓሰኻ በሊዕዎስ ተረፍ መን ይበልዖ? ኩብኩብታ። ኩብኩብታ እንድሕሪ ተረፍ መን በሊዕዎ? ጎደቦ። ጎደቦ እንድሕሪ ተሪፉ ኸ? ኣንበጣ። ኩሎም ኮ እዮም ዝበልዑ ማለት እዩ። ተረፍ የለን ማለት እዩ። እዞም 450 ዝነበሩ ሓሰኻን ጉድጉባን ከበዞን ናይ እንዳ ኣክኣብ ጎይታ እንታይ ከም ዝገበረ ትፈልጡ ዲኹም? ኤልያስ ንዑ ውፅዎም ኢሎም ናብ ከረን ቀርሜሎስ። ንዑ፣ ንዑ ንሕና ድና ኣነ ድየ ሓቀኛ ዋላ ንስኹም ንዑ ሕጂ ንረአ ኢሉ። Let's come. 450 against one። ኣታ ቃል ኣምላኽ እኮ ከጥዕም። 450 against one። ሓቂ እንድሕር ሒዝካ 1000 ዋላ ሰብ ኣንጻርካ ይኹን ጸገም የብሉን። ጥራይ ሓቂ ከም ዝሓዝካ ርግጸኛ ኩን። ስለዞም 450 እንታይ ገይሮም? መሰውኢ ሰሪሖም፣ ኣመናጺሮም፣ እንታይ ክገብሩ ጀሚሮም? ክንበዩ ጀሚሮም። ትንቢት ኣይሰርሕ፣ ገለ ኣይሰርሕ። ሽዑ ኣነ ብጣዕሚ ዝገርመኒ ኣብታ ናይ ምሳሕ ሰዓት፣ ኣብታ 6 ሰዓት ምስ ጸለዩ ሲ ዋላ ሽዑ ከዓ መልሲ የለን። ሽዑ እውን መልሲ የለን። ሽዑ ኤልያስ እንታይ ኢልዎም? እቲ ኣምላኽኩም ሲ ደቂሱ ከይከውን፣ ይሓስብ ከይህሉ፣ ኣስጊሉ ከይህሉ። ንስኹም እኮ ተፍርዩ እኮ ኢኹም። 400 እኮ ኣይትኾኑ ኢኹም፣ ግን ተፍርዩ ኢኹም። ስለዚ ክላገጸሎም ጀሚሩ። ኣብ መወዳእታ ሓደ ነገር ገይሩ። እሳቶም ፈቲኖም ምስ ኣበዮም ኤልያስ ሓንቲ ነገር እዩ። እታ ቀዳመይቲ ዝገበራ እንታይ ምዃኑ ትፈልጡ ዲኹም? ነቲ መሰውኢ እንታይ ገይርዎ እግዚኣብሔር? ኤልያስ የሐድስዎ። እግዚኣብሔር መጀመርያ ህይወትካ ክሕድሶ እንተኾይኑ መሰውኢኻ እዩ ዘሐድሶ። መንፈስ ኣምላኽ መጺኡ ናብ እንታይ? ናብ ጸሎት ይስሕበካ። ኣሜን፣ ኣሜን። ናብ እንታይ ይስሕበካ ኢለ? ናብ ጸሎት፣ ናብ ቃል ኣምላኽ፣ ናብ ቤት ኣምላኽ ይመልሰካ። ንዓኻ ሪስቶር ምስ ገበር ነገራትካ ከዓ ይሰርሖም ማለት እዩ። ስለዚ ሎም መዓልቲ እንድሕር ሓዳርኩም ዝተበላሸወ ኮይኑ ሎም መዓልቲ I pray፣ ሎም መዓልቲ I prophesy፣ እግዚኣብሔር ናብ መሰውኢ የሐዲሱ ህይወትኩም ከሐድሶ እዩ። ነገራትኩም ከሐድሶ እዩ። ኣቦ በኢየሱስ ክርስቶስ ያው ስም ሓዳሮም ክትንክፎ፣ ልቦም ክትንክፎ፣ ነገራቶም ክትንክፎ ጸልይ ኣለኹ። ከም ናይ ኣምላኽ ሰብ ጸልይ ኣለኹ። ስለዚ ኣሕዋተይን ኣሓተይን ብድሕሪ እንታይ ገይሩ ኤልያስ? ካብቲ ዝገርመኒ ክነግሩ፣ 3 ዓመት 6 ወርሒ ማይ ከም ዘይሃረመ ኣብ ግምት ሓዝዎ። ሽዑ እንታይ ገይሩ? ጉድጓድ ክዕድስ ማይ ምልዎ ኢልዎም። ማይ ኣብ ዘይብሉ ቦታስ ማይ ካበይ ኣምፂኦም ክኽዕሉ? ሽዑ ኣምፂኦም ከዓ እንታይ ገይሩ እሞ? ኣኽሲርዎም። ኣብ መወዳእታ ሓንቲ ነገር ጸሊ፣ ኣነ እቲ ስኻ ዝለኣኸዮ እንታይ ምዃነይ? ናይ ኣምላኽ ሰብ ምዃነይ፣ ንስኻ ሓቀኛ ኣምላኽ ምዃነይ ጥራይ ገለጽ እምበር ካልእ ኣይደልን እየ። ኣሕዋተይን ኣሓተይን፣ ናይ መጀመርያ እግዚኣብሔር ሪስቶር ክገብረኩም እንድሕር ደልዩ፣ ንዓኹም ናብ ጸሎቱ መሲሉ እንታይ ዝገብረኩም? ምስ ኣምላኽ ከም ትቃለሱ እዩ ዝገብረኩም። ክሳዕ መዓስ ኢኻ ጎይታ ስቕ ትብል? ክሳዕ መዓስ ኢኻ ነገራተይ ዘይትዛረብ? ክሳዕ መዓስ እዩ እዚ ነገር እዚ ዘይዕረ? ናብ ምባል እዩ ዘምጸካ። ጌጋ ኣይኮንካን ዘለኻ። ኣብ ትኽክለኛ ግዜ ኢኻ ዘለኻ። ልብኻ ምስ እግዚኣብሔር ምምጓት እንድሕር ጀሚሩ፣ you are in the right position። ምምጓትካ ጌጋ ኣይኮነን። ዘይምጓትካ እዩ ጌጋ። ስቕ ምባልካ እዩ ጌጋ። ንኣምላኽ ዘይምድላይካ እዩ ጌጋ። እዚ እግዚኣብሔር ሪስቶር ገብረካ እንተ ደኣ ኮይኑ መጀመርያ እንታይ እዩ ዝገብረካ? መሰዊኻ እዩ ዘሐድሶ። እስከ መሰዊየ ይበሉ መዓልቲ። እግዚኣብሔር ሎ መዓልቲ በሉ። እግዚኣብሔር በሉ ተዛረቡ። ጎይታ በሉ ሎ መዓልቲ። መሰዊየ ይሐድስ። መሰዊየ ይሐድስ። መሰዊየ ይሐድስ። ካልእ ብጣዕሚ ካብ ዝገርመኒ መጽሓፍ ቅዱሳዊ ቃል ኮይኑ ዘይተረዳእኒ ሓደ ነገር ክነግረኩም ኣሕዋተይን ኣሓተይን። እግዚኣብሔር እምነትካ የሐድሳ እዩ። እምነትካ፣ እታ እምነትካ። ስለ እምነትካ ይጽለይ። ጎይታ ኣብ ሉቃስ ምዕራፍ 22 ቁጽሪ 34 ንጴጥሮስ ከምኡ ኢልዎ፣ "ጴጥሮስ፣ ስምዖን፣ ሰይጣን ከም ስርናይ ክሓየኩም ተመነ፣ ኣነ ግን ስለ እምነትካ እንታይ ገበርኩ? ጸለኹ። ምስ ተመለስካ ድማ ንኣሕዋትካ እንታይ ግበሮም? ኣጸናንዓዮም" ኢሎ። ስለ እምነትካ ክትጽሊ ክትክእል ኣለካ። ኣነ ሓደ ግዜ ጎይታ፣ ዋይ፣ ዋይ፣ እንታይ እየ ዝኸውን ዘለኹ? መንፈሳውነተይ እንታይ ይኸውን ኣሎ? ንምንታይ ከምቲ ዝደልዮ ዘይነብር ዘለኹ? ስለምንታይ ምስ በልክዎ ጎይታ ቀላል ዘረባ ኣብ ውሽጢ ኣኽቢድለይ። እምነትካ ኢልኒ። ሽዑ መጽሓፍ ምስ ገንጸልኩሲ ለካ ጴጥሮስ እቲ ባሕሪ ባሕሪ ተሳገሮ ሪኢኹም ከምዚ ገይሩ ዝረገጾ? ብጎደሎ እምነት እዩ። By a little faith። ብጎደሎ እምነት ጴጥሮስ እንታይ ገይሩ ኢለኩም? ልዕሊ ባሕሪ ባሕሪ ኸይዱ። እስከ ብጎደሎ እምነት በሉ። ጴጥሮስ በሉ። ኣብ ባሕሪ ኸይዱ በሉ። ጴጥሮስ ኣብ ባሕሪ ዝኸዶ እንታይ እዩ? ጎደሎ እምነት። ምልእቲ እምነት ከማን ኣይኮነትን። ናይ ብሓቂ እምነት እንተ ደኣ ሃልያ ነገራት ኣይግበር እዩ፣ ይቕየር እዩ። ብእምነት እንተ ሃልያኻ እንታይ ትገብር ኢኻ? ተዛረብ ኢኻ። ስቕ ኣይትብልን ኢኻ። ምናልባት ስቕ ትብል እንተ ሃልያኻ ጠባይ ዝገበርካ ከይመስለካ። እምነትካ ፌል ስለ ዝገበረት እያ። እምነት የብልካን፣ እምነት ሞይታን በበይኑ ትርጉሙ። ሎሚ ሓደ ሓደ ትርጉም ክነግረኩም እየ። እምነት የብልካን ማለት ጠቕላላ እምነት የብልካን ማለት። እምነትካ ምውት እያ ማለት ግን እምነት ኣለካ ግን እታ እምነት እንታይ ትገብር እያ? ኣይትንቀሳቐስን እያ፣ ኣይትስልን እያ፣ ኣይትሰርሕን እያ፣ ኣይትዓይን እያ ማለት እዩ። ንዓና ግን እንታይ ኣብ ዘለና ኩላትና እንታይ ኣለና? እስከ እምነት ኣለና በሉ። እምነት ኣለኒ በሉ ማለት እዩ። እምነት ኣለካ። ተንቀሳቒሳ ድያ እምነትካ? ኩነታት ክትርኢ ከላ ትዛረብ ድያ እምነትካ? ንነገራትካ ተዛርቦም ዲኻ? እግዚኣብሔር ካብቲ ሓደ ኣብ ህይወትና ዝገበሮ ናይ ኣምላኽ ፕሪንሲፕል እንታይ ምዃኑ ትፈልጡኹም? ናይ ዘርኢ ፕሪንሲፕል እዩ። ኣብ ብምሉእ ፕሪንሲፕል ሓድሽ ኪዳንን ብሉይ ኪዳንን እግዚኣብሔር ናይ ምንታይ ፕሪንሲፕል እዩ? ናይ ዘርኢ። እምነት ኣባና ብዘርኢ ምስ ተቐመጠት ክነዕብያ ዝግባኣና ንሕና ኢና። ክንኩስኩሳ፣ ማይ ክነስያ ዝግባኣና፣ ክነብቁላ፣ ክነፍርያ ዝግባኣና ንሕና ኢና። እስከ ኣነ ይበሎ መዓልቲ ምስ ቃል ኣምላኽ ግዜ ብምውሳድ፣ ምስ እግዚኣብሔር ግዜ ብምውሳድ። How come? ሓደ ሓደ ግዜ መጽሓፍ ቅዱስ ፊክሽን ኮይኑ ስማዓካ ተባሂሉ እንታይ ምዃኑ ትፈልጡ ዲኹም? እግዚኣብሔር ይኩሕኩሓካ ኣሎ። ልብኻ ይኩሕኩሕ ኣሎ። እግዚኣብሔር ክኩሕኩሕ ከሎ ኣብ ውሽጥኻ እንታይ ዝገብር? ሕቶታት እዩ ዝፈጥር። እንታይ ዝፈጥር ኢለ? ሕቶታት። ናትካ ሕቶ፣ ናይ ነገራትካ ሕቶ፣ ናይ ጉዳይካ ሕቶ ይኹሕኩሕ። ሸው ሕቶኻ ሒዝካ ናበይ ኢኻ ትመጽእ ዘለካ? ናብ መሰውኢ ኢኻ። ሕቶኻ ዝፍትሓልካ ቦታ እሱ ጥራይ ምዃኑ ክትኣምን ክትክእል ኣለካ። ምስኡ ምዝራብ ጥራይ ነገራትካ ከም ዝቕንዕ ክትኣምን ክትክእል ኣለካ። ስለዚ ናይ ሎሚ መዓልቲ ናይ ሪስቶሬሽን መደብና እግዚኣብሔር ሪስቶር ዝገብረና። እግዚኣብሔር ሪስቶር ዝገብረና እንተኾይኑ ናይ መጀመርያ እግዚኣብሔር እንታይ ከም ዝገብር ትፈልጡ ዲኹም? መንፈስ እዩ ዝሰድድ። ኣሜን፣ ኣሜን። እግዚኣብሔር ሪስቶሬሽን ናብ መሰውእኻ ክትመጽእ ምስ ዘለኻስ ባዕልኻ ኣይኮንካን በቃ ሎሚ መዓልቲ ትብል። እግዚኣብሔር መጀመርያ ኣብ ልብኻ እንታይ ይገብሮ? የኽብዶ ነቲ ጉዳይ። ምስ ከበዶ ጥያቐ ምስ በዝሓካ ሽዑ እንታይ ክትገብር ጅምር? ኣታ ጎይታ፣ ዋይ ጎይታይ፣ ኣታ ጎይታይ ክትብል ትጅምር ማለት እዩ። ሽዑ እንዳወሰኽካ ትኸይድ፣ እንዳወሰኽካ ትኸይድ። ክሳዕ እግዚኣብሔር እቲ ጉዳይካ እንታይ ዝገብርካ? ክሳዕ ዝምልሰልካ። ዕንባቆም ሓደ ክምህረና ከሎ ንሱስ ብዛዕባ እቲ ሕቶይ፣ ብዛዕባ እንታይ? ሕቶይ እንታይ ክሳዕ ዝገብረለይ? ክሳዕ እንታይ ዝገብረለይ? ኣቱም ኣሕዋተይ ምሳይ ኣለኹም ዶ? ክሳዕ ዝምልሰለይ። መን ክሳዕ ዝምልስ? እግዚኣብሔር ክሳዕ ዝምልስ። እንታይ ክገብር እየ? ኣብ መሐለዊ እንታይ ክገብር እየ? እግዚኣብሔር ንሙሴ ርእሱ ክገልጸሉ ከሎ እንታይ ኢልዎ? ኣነ ኢልዎ፣ ያህዌ ኢልዎ። ዘለኹ እየ ዘለኹ ኢልዎ። ያህዌ ማለት ከዓ ሰልፍ ኤግዚስቲንግ ጋድ ማለት እዩ። ናይ ወላ ሓደ እንታይ ዘይብሉ፣ ሓገዝ ዘይብሉ ኣምላኽ፣ ብገዛእ ርእሱ ዝነብር ኣምላኽ። ብዙሕ ግዜ ከምኡ ክብሉ ሰሚዐ ኣለኹ፣ እግዚኣብሔር ዘለኣለማዊ። ኖ፣ ኖ፣ እግዚኣብሔር ዘለኣለማዊ ኣይኮነን። ነቨር። ዘለኣለም እዩ ኣብ እግዚኣብሔር ዝነብር። ዘለኣለም ንባዕሉ ክሮኖስ ናይ ግዜ መዐቀኒ እዩ። እግዚኣብሔር እዩ ነቲ ዘለኣለም ፈጢርዎ። ንስኻን ንሕናን መታን ክንነብረሉ። መንፈሳዊ ዓለም ወይ ድማ ሰማያት ንባዕሎም ኣበይ እዮም ዝነብሩ? ኣብ ዘለኣለም እዮም ዝነብሩ። ዘለኣለም ኣበይ እዩ ዝነብር? ኣብ እግዚኣብሔር እዩ ዝነብር ባዕሉ። ንሕና ነምልኾ ኣምላኽ ካብ ዘለኣለም ዝዓበየ እዩ። ቢገር ዳን ኢተርኒቲ። ኣሕዋተይን ኣሓተይን፣ ሰብ ብሓጢኣት ምስ ወደቐ ናይ ግዜ እስረኛ እዩ ኮይኑ። ናይ ምንታይ እስረኛ? ናይ ግዜ እሱር፣ ግዜ ትራፕ ዝገብሮ። ክትንቀሳቐስ እንድሕር ደሊኻ እንታይ ኢልካ ትፈልጥ ዲኻ? ግዜ። ክትሰርሕ እንድሕር ደሊኻ እንታይ ትቑጸር? ብግዜ። ክትምሃር እንድሕር ደሊኻ ግዜ። ነገራት ኩሎም ኣብ ምድሪ እንታይ እዮም ዝሰርሑ? ብግዜ። ልዕሊ ግዜ ክትመሃር ተዘይክኢልካ መንፈሳዊ ኣይኮንካን። There's a technology that can work beyond ግዜ። ሰማያት ተኸፊቱ ክትኣቱ ከለኻ ብግዜ ኣይኮንካን ትነብር ዘለኻ። ኣብ ናይ ዘለኣለም ምኽሪ ኣምላኽ ኢኻ ትኣቱ ዘለኻ። እዚ ኣሕዋተይን ኣሓተይን፣ ንሕና ኪኖ እንታይ ንገብር? ኪኖ እንታይ? ኪኖ ግዜ ክንነብር ንኽእል ኢና። እስከ ኪኖ ግዜ በሉ። ክነብር መታን በሉ። ካብ ግዜ ዝዓቢ በሉ። እግዚኣብሔር ኣባይ ሓዲሩ ኣሎ። ከምኡ ዶ ኣይኮነን? ኣባኻ ሓዲሩ ዘሎ መን ድዩ? መንፈስ ቅዱስ ዶ ኣይኮነን? እዚ ኣሕዋተይን ኣሓተይን፣ ሓደ ምኽሪ ክነግረኩም። ሰሎሞን ብግዚኡ ሓቂ ተዛሪቡ። እንታይ ኢሉ? ኣብ ትሕቲ ፀሓይ ስለምንታይ? ኣብ ትሕቲ ፀሓይ ሓድሽ ነገር፣ ልዕሊ ፀሓይ ግን ኩሉ ግዜ ሓድሽ እዩ። ኣብ ልዕሊ ፀሓይ ምምላስ ኩሉ ግዜ ሓድሽ እዩ። ኣምላኽ ኩሉ ግዜ ሓድሽ እዩ። ኣምላኽካ ኩሉ ግዜ እንታይ እዩ? ስለዚ ንስኻ ኪኖ ፀሓይ ኣብ ናይ ኩሉ ግዜ ሓድሽ ዝኾነ ኣምላኽ ክትነብር ኣለካ። ስለዚ ቃል ኣምላኽ ኩሉ ግዜ እንታይ ዝኸውን? ሓድሽ ዝኸውን። ሎም መዓልቲ መኽረኩም ኣለኹ ኣሕዋተይን ኣሓተይን። ናይ ሓድሽ ኪዳን ዝበለጸ ብልጫና ምስ ኣምላኽ እንታይ ኣለና? ዝምድና ኣለና። ሕብረት ጥራይ ኣይኮነን ዘለና። እንታይ ኣለና ኢለ? ዝምድና። ናይ ኣቦን ናይ ውሉድን ዝምድና ኣለና ሓድሽ ኪዳን። ኣብ ብሉይ ኪዳን እቶም ብምሉኦም ትሪኦም ናይ ኣምላኽ ሰባት ዝምድና የብሎምን። እንታይ ዘለዎም? ሕብረት እዩ ዘለዎም። ንሕና ድማ ክልቲኡ ኣለና። ዝምድና ኣለና፣ ሕብረት ከ ኣለና። ብልጫና መዓስ እዩ ዝግለጽ መሲልኩም? ሕብረትና ኤክሲድ ምስ ገበረ። ጸገምና ግን ካብ ምስ ኣምላኽ ዘለና ሕብረት፣ ምስ ሞባይልና ዘለና ሕብረት፣ ምስ ሽግርና ዘለና ሕብረት ስለ ዝዓቢ። ስለዚ ንኣምላኽ ክንፈልጦ ኣይከኣልናን። ንኣምላኽ ተዘይፈለጥካዮ ድማ፣ በቲ ዘይፈለጥካዮ መለክዕ ሰይጣን እንታይ ገብረካ? ኣብኡ እዩ ዝዋጋእካ። እቲ ክትዓብየሉ ትኽእል ግን እንታይ ነይሩ መሲልኩም? ያዌ ኢልካ ክትጽውዖ ከለኻ ማለት እዩ። ሕዚ እግዚኣብሔር ንሙሴ ክግለጸሉ ከሎን ንኣብርሃም ክግለጸሉ ከሎን በበይኑ እቲ ምግላጽ። ኣሕዋተይን ኣሓተይን፣ ኪኖ ጸሓይ ናይ ምንባር መሰል ኣለኩም። ኪኖ ጸሓይ ናይ ምምላስ እንታይ ኣለኩም? ዓቕሚ ኣለኩም። መጽሓፍ ክዛረብ ከሎ ከምኡ ኢሉ እዩ፣ "For greater is he that's in me than he that's in this world" እዩ። ካብቲ ኣብ ዓለም ዘሎስ እቲ ኣባኹም ዘሎ እንታይ ይገብር? እንታይ ትግርኛ ድና ንዕር ዘለና? ባይዘወይ፣ ሓደ ነገር ክነግሩ፣ መንፈሳዊ ሓሳቡ ተዘይተረዲእኩም፣ ትግርኛ ምንባብ መንፈሳዊ ኣይገብረካን እዩ። ኢንግሊሽ ምንባብ መንፈሳዊ ኣይገብረካን እዩ። መንፈሳዊ ሓሳብ ናይቲ ቃል ምርዳእ እዩ መንፈሳዊ ዝገብረካ። ሓሳብ ኣምላኽ ምርዳእ እዩ መንፈሳዊ ዝገብረካ። ኣብቲ ጽሑፍሲ መንፈሳዊ ሓሳብ ክትርዳእ ኣለካ። እቲ ሓሳብ መንፈስ እንታይ ኢልዎ? ህይወትን ሰላምን ኢልዎ ማለት እዩ። ህይወትን ሰላምን ክበዝሓልካ እዩ እግዚኣብሔር ናባኻ መጺኡ። እስከ ናባይ ዝመጸ እግዚኣብሔር በሉ። ህይወትን ሰላምን መታን ክበዝሓለይ። ምኽንያቱ ኣነ ክነግረኩም፣ እንድሕር ሓሚምካ ክትፍወስ ትኽእል ኢኻ። ሓቂ ዶ ኣይኮንኩን? ብመንጽር ቃል ኣምላኽ ሰብ ሓሚሙ ይፍወስ ኣይፍወስን? ኣብኡ እንድሕር ተመላሊስካ ግን ኩሉ ግዜ ናይ ቁልዕነት ላይፍ ኢኻ ትነብር። ትሓምም ክሳዕ ትፍወስ ከኣ ወይ ሕክምና ትኸይድ፣ ኣብኡ ገንዘብካ ትውድእ፣ ወይ ድማ ኣምላኽ እንድሕሪ ሓደ ናይ ኣምላኽ ሰብ ሂብካ ኣብኡ ኸኣ ትፍወስ። But there's another technology። ኣምላኽ ከምቲ ንምድሪ ዘዕቅባ ንስኻ ጥዕናኻ ክትዕቅብ እግዚኣብሔር እንታይ ሂብካ እዩ? ብቕዓት ሂብካ እዩ። እቲ ኣባኻ ዘሎ መንፈስ ህይወት ዝህብ መንፈስ እዩ። ኣሜን ኣሜን። ዘሕዊ መንፈስ ጥራይ ኣይኮነን፣ እንታይ ደኣ ህይወት ዝህብ፣ ከም ዘይትሓምም ክበረካ ዝኽእል መንፈስ እዩ። ዲቫይን ሂሊንግ ክበካ ይኽእል እዩ ማለት እዩ። ምኽንያቱ ጎይታ እንታይ ኢሉ? ኣነ ግና ንሰብ ኩሉ እንትኑ እንታይ ገብሮ ኢሉ? እንተ ጠዓኽዎ ኢልዎም። ኩሉ እንትኑ፣ ስግኡ፣ ነፍሱ፣ መንፈሱ ዘጥዕመን እዩ። ኣቱም ሰባት፣ እቲ ናትኩም ጎይታ እኮ እዩ። እቲ ናትካ ጎይታ፣ እቲ ናትኪ ጎይታ፣ ንሱ እንታይ ክገብር ይኽእል እዩ? ኣይሁድ ሓደ ግዜ ከምኡ ኢሎሞ። ኣብ ወንጌል ዮሃንስ ምዕራፍ 11፣ ኣልኣዛር ምስ ሞተሲ፣ እዝስ ኣዒንቲ እቲ ዕውር እንታይ ዝገበረ? ዝኸፈተ ዘይኮነ። ነዚ ኸ እንታይ ኢሎሞ? ከም ዘይመውትሲ ኣይምገበሮን ዶ ኢሎሞ። ኣታ ገብረ ባታ፣ ኣታ ገብረ ንዓኹም እኳ እንተረዲእኩም፣ እ? ይገብሮ እምበር። ጉዳይኩም ከም ዝጠዐ ጥራይ ኣይኮነን ዝገብሮ። ምስ ጠዓየ ከም ዘይሓምም ከኣ ይገብሮ እዩ። ጉዳይኩም ምስ ተበላሸወ ከም ዝዕረ ጥራይ ኣይኮነን ዝገብሮ። ምስ ተዓረየ ድማ እንታይ ይገብሮ እዩ? ከም ዘይበላሸዎ ድማ ይገብሮ እዩ። ንሕና እዩ ጸገምና ኮይንና ዘሎ ንኣምላኽ ዘይምፍላጥና። ካብ ንኣምላኽ ንላዕሊ ንሽግርኩም ሰብ ትፈልጡ እዩ ጸገምኩም። ንኣምላኽ ንላዕሊ ነቲ ኩሉ ግዜ ኣብ ቅድሜኹም ትገብሮ። መጽሓፍ ክዛረብ ከሎ ኸኣ ንእግዚኣብሔር ኩሉ ግዜ ኣብ ቅድመይ ገይረ እሞ እንታይ ገብርኒ? ኣየንደልህጽን ኢሉ። ኩሉ ግዜ ኣብ ቅድሜኻ ክትገብሮ ዝግባኣካ እንታይ? ብሬክ፣ ናትካ ብሮክን ኒውስ፣ ናትካ ሰበር ዜና እንታይ ይኸውን ዝግብኦ? ቃል ኣምላኽ ይኸውን ዝግብኦ። ሓደ ብጣዕሚ ዝፈትዎ ናይ ኣምላኽ ሰብ ኣሎ። ዜና እንተሪኢኹም፣ ብትግርኛ እኮ ከመይ ከም ዝብል ኣይደኖ። If you see the news, you'll be misinformed ኢሉ። If you don't see the news, you'll be uninformed ኢሉ። እንድሕር ዜና ሪኢኹም፣ ጌጋ ሓበሬታ ክወሃበኩም ኢሉ። እንድሕር ዜና ዘይረኹም ድማ፣ ዋላ ሓንቲ ሓበሬታ ኣይክህልወኩምን ኢሉ። ናትና ሓበሬታ ግን ካብ ሰማይ ኣሕዋተይን ኣሓተይን። ካበይ ናትና ሓበሬታ? ቃል ኣምላኽ ስለኻ እንታይ ተዛሪቡ እዩ? ቃል ኣምላኽ ስለኻ እንታይ ተዛሪቡ እዩ? ፋይትና እሱ እዩ። ብእምነት ከም ዘለኻን ከም ዘየለኻን ተረጋግጾ መዓስ መሲልካ? ኣብ ቃል ኣምላኽ ደው ኢልካ ዲኻ ዘለኻ? ዋላስ ቃል ኣምላኽ ሓዲግካ ኣብ ምብካይ ኢኻ ዘለኻ? ብዙሕ ግዜ ምሕዳስ ዝብል ሓሳብ ብሓደ ኣንግል ጥራይ ንፈልጦ። ብምንታይ? ብምንታይ ንፈልጦ? ኢሳያስ 40:27። ኣታ ያዕቆብ ከመይ ኢልካ ኢኻ ከምዚ ትብል? ኣታ እስራኤል ከመይ ኢልካ ኢኻ ከምዚ እትብል ምስ በለስ እንታይ እዩ ዝብል? መንገደይ ካብ እግዚኣብሔር ርሕቕቲ እያ፣ ፍርደይ ከኣ ካብ እግዚኣብሔር ርሑቕ እዩ። ከመይ ኢልካ ኢኻ ከምዚ ትብል? መን እዩ ከምዚ ዝብል ዘሎ? እግዚኣብሔር ሲ ብነቢዩ ገይሩ እንታይ ይገብር ኣሎ ማለት እዩ? ንምንታይ ኢኻ ፍርደይን መንገደይን ካብ እግዚኣብሔር ርሑቕ ትብል? እቲ ንወሰናት ምድሪ ዝገበረ እግዚኣብሔር ዘለኣለማዊ ኣምላኽ ምዃኑ፣ ከም ዘይደክምን ከም ዘይሕል፣ ኣእምሮኻ እንታይ ከም ዝገብር፣ ከም ዘይምርመርሲ ኣይፈለጥካን ዶ ኣይሰማዕኻን ዶ ኢሉ። ንድኹም ሓይሊ ይህብ፣ ንስኑፍ ከኣ ብርታዐ ይውስኽ። ኣጉባዝ ይደኽሙን ይሕለሉን፣ ኣባጽሕ ድማ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ግና እንታይ ይገብሩ? ከም ንስሪ እንታይ ይገብሩ ኢሉ? በኽናፍ ይድይቡ። ባይዘወይ፣ ከም ንስሪ በኽናፍ ይድይቡ ትርጉም ክንበሎ መዓልቲ። ብዙሕ ግዜ ኣይንትርጉሞን ኢና ነዚ ሓሳብ እዚ። Your challenge፣ እቲ ናትካ ቻለንጅ ምስ ዓቕምኻ እዩ ዝተሓሓዝ። ልዕሊ ዓቕምኻ ቻለንጅ የብልካን። እግዚኣብሔር፣ ረይ፣ ንንስሪ ወላ ሓንቲ ዓይነት ቻለንጅ የብሉን። ኣጊደ ክነግረኩም እየ። ጎቦ ኣይሕዞ፣ ገረብ ኣይሕዞ፣ ንፋስ ኣይሕዞ፣ ወላ ሓንቲ ቻለንጅ የብሉን ንስሪ። መንፈሳውነት ብጉያ ኣይኮነን፣ ብምጽባይ። እቶም ንእግዚኣብሔር እንታይ ዝገብሩ ኢለ? እቶም ንእግዚኣብሔር እንታይ ዝገብሩ? እቶም ንእግዚኣብሔር እንታይ ዝገብሩ? ንንስርሲ እንታይ ይዓግተልኩም ትሓስቡ? ጎቦ ይዓግቶ? እ? ኩሉ ናብሩ ልዕሊ ጎቦን ልዕሊ ንፋስን እዩ። ኤቭሪ ናብሩ። እቶም ንእግዚኣብሔር ዝጽበዩ ድማ ልዕሊ ናብሮም ከመይ ይኸውን ዝግብኦ? ልዕሊ ኩሉ። እዚ ንስሪ ክሕደስ ከሎ ብ40 ዓመት እሱ ይኮንኩን ክዛረብ ደሊ ኣነ ኣይደነው። ርግጸኛ ኣይኮንኩን። ሓደ ነገር ግን ርግጸኛ ከም ዝኾንኩ ክነግረኩም። መንፈስ እግዚኣብሔር ኣባኻ ብዝወረደ ቁጽሪ ግን ልዕሊ ጎቦን ልዕሊ ነገራትን ከም ትመላለስ ርግጸኛ እየ። ካብ መጽሓፍ ቅዱስ ንላዕሊ እንታይ የብልናን? መምህር የብልናን። ኣነ ንባዕለይ ሕቶ ኣለኒ። ሕቶይ እንታይ ተልኩም መዓስ እዩ ዝበርሃለይ? ተረዲኒ ዘሎ ከመይ ገይረ እዩ ዝበርሃ? ሓደ ግዜ ሓደ መንፈሳዊ ሓሳብ ንውሽጠይ ኣቱ እሞ፣ I was happy፣ ብጣዕሚ ሓጎስ። ሽዑ ክዛነ ጀሚረ። ናይ ተዛነ ናብራ ጀሚረ ማለት እዩ። እንታይ ከምኡ ገይረ ትፈልጡ ዲኹም? ሓደ ብርሃን ኣብ ውሽጠይ ስለ ዝኣተወ። I can't tell you፣ ነግረኩም ኣይክእልን እየ፣ ግን ካብኡ እኒው ናብራይ ከም ናይ ንጉስ ኮይኑ ማለት እዩ። ባይዞ ትፈልጡ ዲኹም? ንጉስ ተሃዊኹ ወላ ሓንቲ ኣይገብርን እዩ። ንጉስ ተሃዊኹ ዝገብሮ ነገር ኣለ ድዩ? ተብተብ ኩሉ ንጉስ ሪኢኹሞ ትፈልጡ? እ? ንመጀመርያ ግዜ መጽሓፍ ቅዱስ ንጉስ ፈሪሑ ተብተብ ኢሉ ገለ ንብሎም ነገራት ምስ ፈርሑን ምስ ተረብሹን እዮም። ስለምንታይ ተልኩም ኣካይዳ ንጉስ ከምኡ ኣይኮነን። ስለምንታይ መጽሓፍ ቅዱስ ንጻድቕ ከም ኣንበሳ ዝምስሎ? ኣንበሳ 20 ሰዓት እዩ ዝድቅስ፣ 4 ሰዓት ከኣ ይሃድን። ንስኻ ድማ 23 ሰዓት ትጎይ፣ 1 ሰዓት ተዕርፍ። ሽዑ መንፈሳዊ ትመስል። ከምኡ ኣይኮነን። ክኸውን ዝግብኦ ግን ካልእ እዩ። እቲ ለጥ ምባልካሲ ኣብ ኣምላኽ እምነት ከም ዘለካ ከርኢ ክእል ኣለዎ። ሸበድበድበድበድበድ ኢልካ ተምጽኦ ሓንቲ ለውጢ የለን። እግዚኣብሔር ከማን ኣይጎይን እዩ፣ ማንም ከ ኣይቅድሞን እዩ። እግዚኣብሔር ይጎይ ድዩ? ኣበይ ክጎይ? ኣብ ኩሉ ቦታ እዩ ዘሎ። ማንም ከ እንታይ ይገብርን እዩ? ኣይቅድሞን እግዚኣብሔር። ስለዚ ናይ ኣቦኻ ባህሪ ምስ ሓዝካ እግዚኣብሔር ካብቲ ቀዳማይ ዝደልዮ እንታይ ይደሊ ትፈልጡ ዲኹም? እግዚኣብሔር ናቱ ባህሪ ክህበካ። ኣነ ጎይታ ክጎይ ኣንቢበ ይፈልጥኒ እየ። ኣንቢብኩም ትፈልጡ ሓድሽ ኪዳን? ጎይታ ክጎይ ኣንቢብኩም? እ? የሱስ ክጎይ ከሎ ገለ ኣንቢብኩም? ዘንበበ ሰብ የሱስ ንናዝሬት እንዳጎየ ኸይዱ። ሓንቲ ንብላ ብጣዕሚ ትገርመኒ ማለት እዩ። የሱስ ከኣስ፣ ብምንታይ ክሓልፍ? ብምንታይ ክሓልፍ? እ? ኖ፣ ኖ፣ ኖ። ኣብ ወንጌል ዮሃንስ ምዕራፍ 4 እንታይ እያ ትብል? ብሰማርያ ክሓልፍ ግዲ ኾኖ ትብል ኣላ። ሕጂ እታ ሓሳብ ስለ ዘይተረዳእትና መጽናዕቲ ኸኣ ስለ ዘይንፈቱ መጽሓፍ ቅዱስ እዩ ጸገም። እንድሕር ኣጽኒዕኩሞ ግን ከመይ ክረዳእኩም እየ? ኣነስ ካብዚኣስ ናብቲኣ ክወጽእ ተደልየስ በዚኣስ ተገዲደ ይኸይድ ማለት እዩ። እንድሕር ንገሊላ ክትከይድ ደሊኻ ካብ ይሁዳ ብሰማርያ ኢኻ ትሓልፍ። መንገዲ እዩ ዝዛረብ ዘሎ። እምበር ተገዲዱ ኣገዲዶሞ መንገዲ ስኢኑ ተዓጽዩ ገለ ኣይኮነን ድብል ዘሎ እቲ ጽሑፍ። ጂኦግራፊካሊ ኣቀማምጣ ናይ ገሊላን ናይ ሰማርያን ናይ ይሁዳን ዝዛረብ እቲ ሓሳብ። ንሕና ግን ከም ዝተገደደ በቃ እግዚኣብሔር ብህይወተይ ክሓልፍ ግዲ ኾኖ። It doesn't work like that። እግዚኣብሔር ኣይግደድን እዩ። እግዚኣብሔር ክግደድ እግዚኣብሔር ኣይፈለጥናዮን። He is a majestic God. Majestic። ኣብ ዘይቅረብ ብርሃን ዝነብር እግዚኣብሔር እኮ እዩ ዘለካ። ፍጹም ኣብ ዘይቅረብ ብርሃን፣ ማንም ኣብ ዘይሪኦ። ድሕሪ ናቱ ሰቨሪቲ ክንዛረብ ደሊና፣ it's another story። ሎማዓሊ ግን ኣሕዋተይን ኣሓተይን፣ ኣካይዳኻ ከመይ ይኸውን ዝግብኦ? መጽሓፍ ክዛረብ ከሎ ንዓና እንታይ ጌርና ኢሉ? ነገስታትን ካህናትን። እታ መንግስታት ትብል ሓሳብ ኣይፈትዋን እየ። እንታይ ትብል? ነገስታትን ካህናትን። እዚ ኩሉ ግዜ ከም ንጉስ ክትግለጽ ተደሊኻ መጀመርያ ክትግለጸሉ ዝግባእካ ኣንግል እንታይ ምዃኑ ትፈልጡ ዲኹም? ክህንነትካ። ንኣምላኽ ብክህንነት ኢኻ ትፈልጦ። ነገራትካ ብንግስነት ኢኻ ትግለጸሎም። ኣብ ቅድሚ ኣምላኽ ንጉስ ክትኮን ኣይትኽእልን ኢኻ። በይኑ ንሱ እዩ ንጉስ። በይኑ ንሱ እዩ ንጉስ። ኣብ ቅድሜኻን ኣብ ቅድሚ ምድሪ ነገስታት ዝገብረካ ግን እግዚኣብሔር ከኣልነት ምስ ሃበካ እዩ። ብዛዕባኡ ምስ ኣፍለጠካ፣ ንዕኡ ምስ ፈለጥካዮ። Your desire። ኩሉ ግዜ ክትሓልምዎ ክትፈልጥዎ ዝግባእኩም እንታይ ነይሩ ትፈልጡ ዲኹም? ንኣምላኽ ክትፈልጥዎ። እቲ ንኣምላኹ ዝፈለጥ ህዝቢ እዩ። ክገብርን ክብርትዕን ነይሩ። ሎም መዓልቲ በኢየሱስ ሪስቶሬሽን ጽልያ ኣለኹ ብህይወትኩም። እግዚኣብሔር ድሌቱ ኣባኹም ከቐምጥ በኢየሱስ። ምኽንያቱ ብዙሕ ግዜ መጽሓፍ ቅዱሳዊ ነገር ክንርኢ ከለና ሓደ እግዚኣብሔር ኣብ ህይወትኩም ካብ ዝገብሮ ነገር ክነግረኩም፣ ሞራልኩም እግዚኣብሔር ክሕድሶ እዩ። ሞራልኩም ከይተረፈ። Do you think እንታይ ዓይነት ቻለንጅ ሓሊፍና መፂና ኣብዚ ከም ነገልግል ኣብዚ መድረኽ? Because our moral is high። ሞራልና ክትንክፎ ኣይትኽእልን ኢኻ። ክንፅሊ ከለና ምስ ሞራልና ኢና ንመፅእ። ኣምላኽ ነቲ ሞራልካ እዩ ዝትንክፎ። ብዙሕ ሽግርን መከራን ከሎስ ክዋ ሓሊፍካ እንታይ ስታንድ ናይ ምግባር ዓቕሚ ዝህበካ እግዚኣብሔር፣ because you are high in moral። እግዚኣብሔር ወላ ሞራልካ ከይተረፈ ሕልኑ ዕርብ ዝበሎ ሰብ ሪኢኻ ኣይትፈልጥን? ኣሽንኳይ ከገልግልሲ ከንብብ ከማን ዝሽገር ሰብ። The problem is moral እዩ፣ ካልእ ኣይኮነን። ሎሚ መዓልቲ እግዚኣብሔር ሞራልኩም ሪስቶር ገብሮ እዩ። ንቤት ኣምላኽ ዘለኩም፣ ባይ ዘ ወይ፣ ሓደ ነገር ክንነግረኩም። ንእግዚኣብሔር ምግልጋል ማራ ትዕድልቲ እዩ። ብጣዕሚ it's a privilege። ወንበር ምልዓል ከማንሲ ኣብ ቤት ኣምላኽ ትዕድልቲ እዩ። ሶፍት ምልዓል ከማንሲ ኣብ ቤት ኣምላኽ እንታይ እዩ? ትዕድልቲ እዩ። መጽሓፍ ክዛረብ ከሎ ብስመይ ኢሉ፣ ሓደ ካባኻትኩም ካብ ደቀ መዝሙር ዝሑል ጣሳ ማይ ዘስቲ ዓስቡ ኣይስእንን ኢሉ። ዝሑል ማይ እኮ እዛ ንሕና ኣብ ዓዲ ስለ ዝዓበና፣ ኣብ ዓዲ እንታይ እዩ ዝግበር መሲልኩም? ሰብ ተሓሊፉ ማይ ባስቴና እዩ ዝብለካ። ማይ ኣይክልከልን እዩ። ዝሑል ማይ ኣይክልከልን እዩ። ንኣምላኽ ኣገልግሎት ኢልካ ኣይኮንካን ክትገብሮ፣ ካልቸርካ ኮንካ ኢኻ ትገብሮ። ኣብ ቤት ኣምላኽ ማይ ምቕራብ ንባዕላ፣ ሶፍት ምልዓል ብጣዕሚ ዓቢ ፕሪቪሌጅ ኣሕዋተይ ኣሓተይ። ካልእ ግደፎ፣ እቲ ህፃናት ምሓዝ ገለገለ እሱ ግደፎ። ሎሚ መዓልቲ ካብ ኣገልግሎት ወይ ኣብ ቤት ኣምላኽ ቅንኣትኩም ዝጠፍኣሉ ምኽንያት ሰይጣን ስለ ዝወሰዶ እዩ፣ ካልእ ኣይኮነን። እግዚኣብሔር ግን እንታይ ይገብር መሲልኩም? ሰራቂ ምስ ተታሕዘ ኢሉ፣ እንታይ ይገብር ኢልዎ? ሸውዓተ ዕፅፊ ዓዲልዎ። ኩሉ ዝጠፍአ ነገራትኩም ሸውዓተ ዕፅፊ ሎሚ መዓልቲ ክምለስ እዩ። ሸውዓተ ዕፅፊ ሎሚ መዓልቲ ብህይወትኩም ክምለስ እዩ። ሸውዓተ ዕፅፊ ሎሚ መዓልቲ ብህይወትኩም ክምለስ እዩ። ሪስቶር ክኸውን ሸውዓተ ዕፅፊ። ግዜኹም ሸውዓተ ዕፅፊ። ግርህነትኩም ሸውዓተ ዕፅፊ። ቅንኣትኩም ሸውዓተ ዕፅፊ። በረኸትኩም ሸውዓተ ዕፅፊ። ሪስቶር ክኸውን in the name of Jesus። ኣሕዋተይን ኣሓተይን፣ እንድሕር እግዚኣብሔር ማውንት ኣፕ ጌርካ፣ እንድሕር ኣበርቲዕካ ጎይታ፣ ናይ ሰባት ዘረባ ምንም ኣይመስለካን። ኣሳይ ጳውሎስ እንታይ ኢሉ? እናተሓመድና እንታይ ንገብር ኢሉ? እናተሓመድና እንታይ ንገብር? ንምዕድ ኢሉ። ናይ ሰባት ጉዳይ ኣየገድሰካን። እቲ እግዚኣብሔር ዝበለካን ንእግዚኣብሔር ዘለካን ፍቕሪ ናብ ኣገልግሎት ዘምጻካ፣ ናብ ቤት ኣምላኽ ዘምጻካ። እግዚኣብሔር ኣብ ማእከልና ዕርቂ ክገብር እዩ። ኣብ ቤትኩም ዘሎ ዕርቂ፣ ኣብ ጉዳይኩም ዘሎ ዕርቂ፣ ምስ ቤተሰብኩም ዘለኩም ዕርቂ። ምክንያቱ እግዚኣብሔር እንታይ ይገብር ኢለኩም? ዝምድና እንታይ ይገብር? ሪስቶር ይገብር እግዚኣብሔር። መን እዩ ዝገብሮ? እግዚኣብሔር። ክገብሮ ተኾይኑ እግዚኣብሔር ካብቲ ቀዳማይ ዝገብሮ ሓደ ነገር ክነግረኩም። መጽሓፍ ክዛረብ ከሎ ኣብታ ትንቢት ዮኤል ምዕራፍ 2 ዘላ፣ እተን ኣንበጣን ኩብቱታን ጎደቦን ሓሰኻን ዝበልዐን ዓመታትኩም ክኽሕሰኩም እዩ ዝበለ። ክልተ ጥቕሲ እንድሕር ውርድ ኢልኩም እንታይ ዝገብር እግዚኣብሔር? ብድሕሪኡ ድማ ኣብተን ዳሕረዎት መዓልታት እንታይ ክገብር ኢሉ? መንፈሰይ እንታይ ክገብር ኢሉ? ከፍስስ እየ። እዚ መጀመርያ እግዚኣብሔር ኣብ ውሽጥኻ መንፈስ የፍስስ እሞ ይኽዕዎ። ምስ ከዓዎ እንታይ ይገብረካ? ናብ ሕብረቱ የምጻካ። ሽዑ ኣብኡ ኾንካ እንታይ ትገብር ትኽእል? ኣብኡ ኾንካ ምሕረት ትገብር፣ ኣብኡ ኾንካ ይቕሬታ ትገብር፣ ኣብኡ ኾንካ ሪስቶሬሽን ትሰርሕ። ባይዘወይ ዘይጽሊ ሰብን መንፈስ ኣምላኽ ዘይፈልጥ ሰብን ሪስቶር ክገብር ኣይክእልን ነገራት። You can't። ናይ ሓድሽ ኪዳን ኣገልግሎት ናይ ምንታይ ኣገልግሎት እዩ? ናይ መንፈስ ኣገልግሎት እዩ፣ ኣሕዋተይን ኣሓተይን። ናይ ምንታይ ኣገልግሎት ኢለ? ናይ ምንታይ ኣገልግሎት እዩ? ኣብ ውሽ ሓደ ነገር ተዝዛረብ ሎሚ መዓልቲ። ኣብ ውሽ ሓደ ነገር ተዝዛረብ። ኣብ ኬሚስትሪ ሎሚ ዓለም በጺሓቶ ዘለዋ ቴክኖሎጂ እንታይ ዝበሃል መሲልካ? ክላውድ ሲዲንግ ዝበሃል። Who knows about that? ክላውድ ሲዲንግ። ብዛዕባ ክላውድ ሲዲንግ ኣፍልጦ ዘለዎ ሰብ። ክላውድ ሲዲንግ። ዋላ ሓደ ሰብ የለን? ትፈልጡ እኮ ኢኹም፣ ግን I don't know why። ክላውድ ሲዲንግ ማለት ሎሚ ቴክኖሎጂ ዓለም በጺሓቶ ዘላ ኣብዚ ኣየራት ኣብ ሰማይ ሲድ ይዘርኡ እሞ እቲ ሲድ ግዜ ወሲዱ ዝናብ ይኸውን ማለት እዩ። ክላውድ ሲዲንግ ከዓ ይበሃል። እንታይ ይኸውን ኢለ? ኣብኡ ዝኾነ ምስ ጨው ዝተሓወሰ ነገር ይነጽጉ እሞ ብቲ ኣየራት እሱ እንታይ ይገብር? ደበና ይገብር እሞ ማይ ከዓ የዘንብ ማለት እዩ። ኣርቲፊሻል ማይ ማለት ብኻልእ ኣዘራርባ። መንፈሳዊ ነገር ልክዕ ከምኡ እዩ። There is a cloud seeding ክትገብሮ ዝግባኣካ። ክትጸሊ ምስ ጀመርካ ካብ ውሽጥኻ ናብ ኣምላኽ ዝድይብ ነገር ኣሎ ኩሉ ግዜ። እንታይ እዩ ዝበሃል እሱ? ጸሎት እንታይ ይኸውን? ኣብ ቅድሚ ኣምላኽ ከመይ ገይሩ እዩ ዘቐርብ? ከም ጥዑም ሽቶ፣ ከም ዕጣን እንታይ ይገብር? ይድይብ። ከም ትኪ እንታይ ኮይኑ ይገብር? ይድይብ። ሽዑ ኸ እንታይ ሒዙ ይመጽእ? ካብ እግዚኣብሔር ዝበጽሐ ኸ እንታይ ሒዙ ይመጽእ? መልሲ ድማ ሒዙ ይመጽእ። መብዛሕትኡ ናይ ክርስትና ጎደናና ጌጋ ዝኾነ ምኽንያት ክነግረኩም፣ ካብ ሰለስተ ኣንግል ኣይሓልፍን እዩ። ወይ ካብ ዕሽነትና፣ ወይ ካብ ሸለልትነትና፣ ወይ ካብ ምንታይ ኢለ? ካብ ንኣምላኽ ዘይምፍላጥና። ኣይ ዊሽ ኣምላኽ ንመን ንመን ዓሻ ከም ዝብሎም እንተዝነግረኩም። ንሓደ ንመንፈሳዊ ነገር ዘይዳሎ ሰብ ዓሻ ኢልዎ መጽሓፍ ቅዱስ። ናይ ጎይታ ምጽኣት ዘይዳሎ ሰብ እንታይ ኢልዎ መጽሓፍ ቅዱስ? መጽሓፍ ክዛረብ ከሎ ማቴዎስ ምዕራፍ 25፣ መንግስቲ ሰማያት ድማ ከመይ ትመስል ኢሎም? ከም ደናግል፣ ከም 10 ደናግል። ካብኡ ግን እተን ሓሙሽተ እንታይ እየን? ለባማት። እተን ሓሙሽተ ከ እንታይ እየን? ኩለን ንሓደ ጎይታ እየን ዝጽበያ፣ ግን ምድላዋተን በበይኑ እዩ። ስለዚ መንፈሳዊ ምድላው ተዘይብልካ ዓሻ ኢኻ መጽሓፍ ቅዱስ። ሓደ ካብቲ ዓሻ ዝብለካ ንኣምላኽ ትጽበየሉ ኣጸባብያ፣ ንነገራትካ ትጽልየሉ ኣጸላልያ፣ ንኣምላኽ ተገልግሎ ኣገልግሎት እንታይ ይገብረካ ማለት እዩ? ኣብ ቅድሚ ኣምላኽ ሚዛንካ ይረአ። እዚ ኣሕዋተይን ኣሓተይን፣ ሎሚ መዓልቲ ዝነግረኩም ዘለኹ ምኽንያት ኣብ ቤትኩም ከድኩም በዚ ጉዳይ እዚ ማታን ክትገብሩ፣ ክትሓስቡ፣ ክትጽልዩ። መጽሓፍ ክዛረብ ከሎ እንታይ ኢሉ? ሓይሎም ብኣኻ ዝኾነ ኢሉ። ብልቦም ድማ መንገድኻ ዝሓስቡ እንታይ ኢሎም? እዚ ብልብኻ ኢኻ ትሓስቦ ናይ ኣምላኽ ነገር። ሽዑ ሓይሊ እንድሕር ደኺምካ ካብ እግዚኣብሔር ኢኻ ሓይሊ ትደሊ። ስለዚ ኣሕዋተይን ኣሓተይን፣ ሎሚ መዓልቲ ሪስቶሬሽን ክኾን እዩ። ኣይ ዶንት ኖው ኣብ ክንደይ ሰባት ግን ሪስቶሬሽን ከም ዝኾነ ርግጸኛ እየ። Because this is the God's message። ናተይ መሰጅ ኣይኮነን፣ ናይ እግዚኣብሔር መልእኽቲ እዩ። ስለዚ ኣብ ነፍሲ ወከፍኩም እኮ ተዘይበልኩ ኣብ ገሊኣትኩም እንታይ ክኾን እዩ? ሪስቶሬሽን ክኾን እዩ፣ ምሕዳስ ክኾን እዩ። እዚኣቶም ካብቶም ሸውዓተ ዓበይቲ በዓላት ናይ ኣይሁድ እቲ ሓደ ዓቢ ዝበሃል በዓል ኣብ ወንጌል ዮሃንስ ምዕራፍ 10 ከድኩም ተዳሪኹም እንታይ እዩ? በዓል እንታይ ይበሃል? ምሕዳስ ቤት መቕደስ። ሕጂ ዝሕደስ ገዛ ኣይኮና ንዛረብ ዘለና፣ ትሕደስ ነፍሲ ኢና ንዛረብ ዘለና። ዝሕደስ እንታይ ኣይኮና ንዛረብ ዘለና? ኣዳራሽ ኣይኮና ንዛረብ ዘለና። እንታይ ደኣ? ትሕደስ ሓንቲ ነፍሲ፣ ትሕደስ ሓንቲ ነፍሲ፣ መንፈሳዊ ምሕዳስ ዝኾነላ። ካብ ሕጂ ኣካይዳኹም ኣብ ቅድሚ ኣምላኽ እተጸብቕሉ ጥራይ ኣይኮን፣ እትምርምሩሉን እትግምግሙሉን፣ ምስ ቃል ኣምላኽ ዘለኩም ዝምድና፣ ኣብ ቤት ኣምላኽ ዘለኩም ኮንትሪቢዩሽን፣ ብፍላይ ኣብ ቤት ኣምላኽ ዘለኩም ኮንትሪቢዩሽን፣ ቤት ኣምላኽ ኢድኩም ክዝርግሑ ልምነኩም ኣለኹ መዓልቲ። ኣብ ቤት ኣምላኽ ዘለኩም ኮንትሪቢዩሽን፣ ዋላ ወንበር ምዕራይ ይኹን። ጻውዒት ኣለካ። ምናልባት እግዚኣብሔር ሓደ መዓልቲ ሃዋርያ ክትከውን ኢኻ፣ ነቢ ክትከውን ኢኻ፣ ወንጌላዊ ክትከውን ኢኻ ኢልካ ወንበር ዘይተዕል ተኾንካ ኣነ ክነግር ኣይትኸውን ኢኻ። ነገራት ካብ እንታይ እዮም ዝጅምሩ? እቲ ብሒድ ዝተኣመነኒ ኢሉ፣ ኣብ ብዙሕ ክሾም እየ ኢሉ። እቲ ብቁሩብ ዝተኣመነኒ ኣብ እንታይ ክገብሮ እየ? እቲ ምእማንካ ኣብ ብዙሕ ክንብል ከለና ካብ ግዜኻ ጀሚሩ፣ ካብ ገንዘብካ ጀሚሩ፣ ካብ ኣከዳድናኻ ከይተረፈ ጀሚሩ። ኤቭሪቲንግ እትገብሮ ንኣምላኽ ኢልካ ኢኻ ትገብሮ። ንመን ኢልካ ኢኻ ትገብሮ? ንመን ኢልካ ኢኻ ትገብሮ? እስከ ንኣምላኽ በሉ። ክትርእይዎ ከለኹም ርእስኹም፣ ሕጂ ኣነ እዚኣ ተኸዲንያ ዘለኹ ንኣምላኽ ኢለ እየ ገይረ። ኩሉ ክትሓስቡ ከለኹም ሲ ቀዲምኩም ክትሰርዕዎ ዘለኩም መን እዩ? እግዚኣብሔር እዩ፣ ኣሕዋተይን ኣሓተይን። ብዘይ እግዚኣብሔር ትርጉም ዝበሃል የብሉን ህይወትና። መቐረት ኣይንረኽበሉን ኢና ላይፍና። ሕዚ ሎም መዓልቲ እግዚኣብሔር ንነፍሲ ወከፍኩም ክትንክፈኩም ደልዩ እግዚኣብሔር። ንነፍሲ ወከፍኩም እንታይ ኢለ? ክትንክፈኩም፣ ክባርኸኩም። ኣሜን፣ ኣሜን። እግዚኣብሔር ይባርኽኩም። እግዚኣብሔር ይባርኽኩም። መንፈስ ኣምላኽ ይባርኽኩም። ራይ መጽሓፍ ክዛረብ ከሎ ኣብ ማቴዎስ ምዕራፍ 28 ኩላትና፣ ሶሪ፣ ማቴዎስ ምዕራፍ 11 ቁጽሪ 27 ኩላትና ንፈልጣ ጥቕሲ እያ። ሓቀይ እንታይ ትብል? 28። ኣቱም ኩልኹም እትጽዕሩን ጾር ዝኸበደኩም፣ ናባይ ንዑ ኣነ ከዕርፈኩም እየ ትብል። ሓቂ? ድሕሪያ ዘላ ጥቕሲ ትፈልጥዋ? ብኣ ክባርኸኩም እየ። ኣነ ለዋህ ኢሉ፣ ሽዑ ኸ ልበይ ከኣ ትሑት ኢሉ። ኣርዑተይ እንታይ ኢሉ? ጾረይ ከ ቀሊል። እግዚኣብሔር ብዘይ ኣርዑት ከቐምጠካ ኣይደልን እዩ። ብዘይ ጾርካ ክገድፈካ ኣይደልን እዩ። It's wrong። እግዚኣብሔር ካብቲ ከቢድ ኣርዑት ኣውፂኡ ናቱ ኣርዑት ክገጥመልካ እዩ ዝደሊ። ብዘይ ኣርዑት ተኾንካ ጽቡቕ ኣይኮነን ንዓኻ። ዲስፕሊን የብሉን ህይወትካ። ብዘይ ኣርዑት ተኾንካ ራእይ የብልካን ማለት እዩ። ዝቐጽረካን ዘእትወካን ዘውፀልካን የብልካን ማለት እዩ። እግዚኣብሔር ግን እንታይ እዩ ዝደሊ? ከቢድ እንታይ ኣልዒሉ ካባኻ? ጾር ኣልዒሉ እንታይ ክህበካ እዩ ዝደሊ? ፈኲስ ጾር፣ ቀሊል ጾር፣ ቀሊል ኣርዑት። ድሕሪ ናይ ነቢያት መጽሓፍቲ እንድሕሪ ኣንቢብኩሞ ኮንኩም፣ ትንቢት ናሆም፣ ትንቢት ዕንባቆም፣ ከምኡውን ትንቢት ሚልክያስ ክጅምሩ ከለዉ ካብቶም ካልኦት ነቢያት ፍልይ ዝበለ ኣጀማምራ ኣለዎም። እንታይ እዮም ዝብል ከኣሱ? ጾር ነቢ ናሆም፣ ወይ ከዓ ጾር እግዚኣብሔር ናብ ናሆም፣ ጾር እግዚኣብሔር ናብ ሚልክያስ፣ ጾር እግዚኣብሔር ናብ ዕንባቆም ኢሉ እዩ ዝጅምር። መዓልቲ ጾር እግዚኣብሔር ክንጸውር ኢና። ኣሜን። ጾር እግዚኣብሔር ክትጸሩ ፈቓደኛ ዲኹም? ኣይ፣ ፈቓደኛ ዲኹም? ተሲና ንጸሊ። ፌዳላሉ ራቫና ማንሳ ኪደ ቬነሞስ ኤሌ ቭራዳ ሳንሳ። ጾር እግዚኣብሔር ክንጸውር ኢና ሎም መዓልቲ። ቬሌ ረደ ቬነስ ኣሊክራ ዳቫንያ ማንቱ። ቬሌ ጸልዩ፣ ጸልዩ፣ ጸልዩ። ሕጂ ናይ ምጽላይ ግዜ እዩ። ሕጂ ክላውድ ሲዲንግ ንገብረሉ ሰዓት እዩ። እንታይ ንገብረሉ? ክላውድ ሲዲንግ ንገብረሉ፣ እንጽልየሉ ሰዓት እዩ ሕጂ። ቬላ ሮዶቮኖስ ኤክላ ፕራዳቫንያ ሜለ ሬደ ቬነስ። ብቋንቋታት ጸልዩ፣ ጸልዩ ኣሕዋተይን ኣሓተይን። ቬዳማንታ ኮታ ቬኔሞሽ ኣሊቭራዳ ሳንታ ኬደ ቬኔሜስ ቬሌሜንታ ኬዳ ቫንያስ ኣሊቭራዳ ሳንታ። ጎይታ በሎ ሎም መዓልቲ ጾርካ ክጸውር ፈትየ ኣለኹ በልዎ። ጾርካ ክጸውር ፈትየ ኣለኹ። ቬዳማንታ ኣሊካቱ ቬኔሞስ ቬሌ ሬደ ቬኔስ ኣሊካቱ ቫንያ ማንታ ካታ ቫንያ ሜንተ ኬተ ቬኔስ ቬላ ማንታ ኮቶ ቬኔስ ኤክራዳ ላቫንያ ኤሌ ቭራዳስ ኣሊቭራዳ ሳንታ። ጎይታ በሎ ሎም መዓልቲ ጾርካ በልዎ። ጾርካ ተዛረቡ። ኣይሰማዕኩም እየ ዘለኹ ኣነ። ጾርካ ክጸውር ደሊ ኣለኹ። ጾርካ ክጸውር ደሊ ኣለኹ። ምኽንያቱ መንፈስ እግዚኣብሔር መጺኡ ጾሩ ከጽረኩም እዩ ኣሕዋተይን ኣሓተይን። ጾሩ ከጽረኩም እዩ። ምሕዳስ ክኸውን እዩ ሽዑ። ንቤት ኣምላኽ ዘለኩም ቅንኣት፣ ንርእስኹም ዘለኩም ኣረኣእያ፣ ጾር እግዚኣብሔር እዩ ዝቕይረኩም ኣሕዋተይን ኣሓተይን። ኣሜን። እስከ ጾር እዩ ዝቕይረኒ በሉ። ጎይታ በልዎ ሎም መዓልቲ ጾርካ ክጸውር ፈትየ ኣለኹ። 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 ጸልዩ፣ ጸልዩ፣ ጸልዩ። ጾርካ ክጸውር ፈትየ ኣለኹ። ጾርካ ክጸውር ፈትየ ኣለኹ። ጾርካ ክጸውር ፈትየ ኣለኹ። ማድራ ዳቫንያ ሜንተ ኬተ ቬነሞስ። ሎሚ ምሕዳስ ይኹን ጎይታይን ኣምላኸይን። ምሕዳስ ይኹን ጎይታይን ኣምላኸይን። ምሕዳስ ይኹን ጎይታይን ኣምላኸይን። ጾርካ ምጻርኹም በኢየሱስ ስም። ነፍሲ ወከፍ ሰብ ጎይታይን ኣምላኸይን ጾርካ ክጸውር ሎም መዓልቲ ጸልየ ኣለኹ። መንፈስ ቅዱስ ጾርካ ክተጽሮ። ሌቭራዳማንታ ኣሊቬረስ ኣሊቭራዳማንቶ ቬዳማንታ ኪደ ቬኔሞስ። ጾር እግዚኣብሔር በኢየሱስ ክርስቶስ ያውስ። ቬለረደ ቬነስ ኣሊክራዳቫኒ።